ሰላም ለዝክረ ስምኪ ዘመንክር ጣዕሙ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙር ልበ አምላክ ቅዱስ ዳዊት። እግዚአብሔር አምላክ ጸጋን በረከትን ናይ ቅዱስ ዳዊት የካፍለና አሜን። መዝሙር 91 እግዚአብሔር ሓላዊና እዩ። ኣብ ጸጋዕቲ ልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር። ንእግዚአብሔር ጸጋዕይን ዕርደይን ዝውክሎ ኣምላኸይን ንስኻ ኢኻ ይብሎ። ንሱ ካብ መጻወዲ ሃዳናይ ካብ ዘጥፍእ ፌራ ከናግፈካ እዩ። ብግለግሊኡ ከገልበበካ እዩ። ኣብ ትሕቲ ኣኽናፉ ኸዓ መጸግዒ ክትረክብ ኢኻ። እሙን ስለ ዝኾነ ክሕልወካን ክከላኸለልካን እዩ። ካብቲ ብለይቲ ዘሰንብድ ካብቲ ብመዓልቲ ዝውርወር ፍላጻ ካብቲ ብጸልማት ዝቐዝፍ ፌራ ካብቲ ብቐትሪ ዝቐትል ሕማም ኣይክትፈርህን ኢኻ። ኣብ ጥቓኻ ሽሕ ኣብ የማንካ እውን እልፊ ሞይቶም ክወድቂ እዮም። ኣባኻ ግና ኣይክበጽሕን እዩ። ነቲ ኣብ ክፉኣት ሰባት ዝበጽሕ መስጣውን ብዕንትኻ ክትርኢ ኢኻ። ንእግዚአብሔር መዕቆብ ኢኻ ንልዑል እውን መጸጊዕ ኢኻ ስለ ዝገበርካዮ እከይ ዘበለ ኣይክረኽበካን ስቓይ እውን ኣብ ቤትካ ኣይክቐርብን እዩ። ኣብ እትኸዶ ኩሉ ክሕልውኻ እግዚኣብሔር ንመላእኽቱ ክእዝዘልካ እዩ። ንሳቶም ከኣ እግርኻ ብእምኒ ከይትዕንቀፍ በእዳዎም ክጸሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ ሽደን ኣንበሳን መርዛም ተመን ክትረግጽ ኢኻ። እግዚኣብሔር ከምዚ ይብል ኣሎ፣ ነቲ ብልቢ ዘፍቅረኒ ከናግፎ እየ፣ ኣምላኽ ምዃነይ ስለ ዝፈለጠ ክሕልዎ እየ። ክጽዋዕኒ ከሎ ክምልሰሉ እየ፣ ብጸበባ ምስኡ ክኸውን እየ። ከናግፎን ከኽብሮን እየ፣ ነዊሕ ዕድመ ከጽግቦ እየ፣ መድሓነይ እውን ከርእዮ እየ። ኣሜን። መዝሙር 92 መዝሙር ምስጋና። ንእግዚአብሔር ምምስጋን ሰናይ እዩ። ኦ ልዑል እግዚአብሔር ንኽብርኻ ምዝማር ሰናይ እዩ። ንጎህንጎሆ ምሕረትካ ለይቲ ለይቲ እውን እሙን ምዃንካ ምዝንታው ሰናይ እዩ። 10 ኣውታር ብዘለዎ በገናን ብጭራን ብምውቃዕ መሰንቆን ንኣኻ ምምስጋን ሰናይ እዩ። ወእግዚአብሔር ብግብርታትካ ኣሕጒስካኒ ኢኻ እሞ ብዛዕባ ተግባር ኣእዳውካ እልል ክብል እየ። ወጎይታይ ክብርኻ ክንደይ ይዓቢ እዩ፣ ሓሳብካ ክንደይ ዓሚቕ እዩ። ዳንደ ኣይፈልጦን ዓሻውን ኣየስተውዕሎን እዩ። ክፉኣት ሰባት ከም ሳዕሪ እኳ እንተለምለሙ ኩሎም ገበርቲ እከይ እውን እንተዓንበቡ ንሓዋሩ ክጠፍኡ ምድባት እዮም። ጎይታዬ ንስኻ ግና ንዘለኣለም ልዑል ኢኻ። ጎይታዬ እነው ጸላእትኻ ክጠፍኡ እዮም፣ ኩሎም ገበርቲ እከይ ክብተኑ እዮም። ግናኸ ንኣይ ከም ጎባይ ሓያል ገበርካኒ፣ ብዘይቲ ሓጐስ ቀባእካኒ። ተጻረርተይ ክሰዓሩ ከለዉ ብዓይነይ ረኣኽዎም፣ ጸላእተይ ክበኽዩ ከለዉ ከዓ ብእዝነይ ሰማዕክዎም። ጻድቃን ከም ስየ ይልምልሙ፣ ከም ጽሕዲ ሊባኖስ ይዓብዩ። ንሳቶም ከምቲ ኣብ ቤት እግዚኣብሔር ዝተተኽለኦም ኣብ ኣጸደ ኣምላኽና ይልምዑ፣ ኣብ እርጋኖም ይፈርዩ። ለምለም ይኾኑን ይልምልሙን ይለምዑን። እግዚአብሔር ጻድቕ እዩ፣ እግዚአብሔር ከውሒ እዩ፣ ኣብኡ እውን ዓመፃ የልቦን ድማ ይብሉ። ኣሜን። መዝሙር 93 እግዚአብሔር ንጉስ እዩ። እግዚአብሔር ንጉስ እዩ፣ ግርማን ሓይልን ለቢሱ ኣሎ። ንዓለም ኣብ ጽኑዕ ስለ ዝሰረታ ኸዓ ኣይክትናወፅን እያ። ዝፋንካ ካብ ጥንቲ ጽኑዕ እዩ፣ ንስኻ ካብ ዘለዓለም ኢኻ። ጎይታዬ መዓምቑ ባሕርታት ተናወፁ፣ ባሕርታት ድምፆም ኣልዓሉ፣ ባሕርታት ህምም ኣልዓሉ፣ ባሕርታት ሕማሞም ኣልዓሉ። እግዚአብሔር ካብ ድምፂ ብዙሕ ማያት ካብ ብርቱዕ ማያት ባሕርን ኣዝዩ ዝብርትዕ ኮይኑ ኣብ ሰማይ ይነግስ። ሕግታትካ እግዚአብሔር ኣዝዩ ዘለዓለማዊ እዩ፣ ቤት መቕደስካ ኸዓ ንዘለዓለም ቅዱስ እዩ። መዝሙር 94 ኣምላኽ ፍትሒ
أنت حنت فدك زابير أملاخ أنت حنت فدي أملاخ فردها قلت أنت فراد مدري تنس نعبيات كم قبرم فديهم كسع معزيهم حتى أن ويتاي كسع معزيهم حتى أن كعوتو زربا دركنا يفلفلو كلهم قبرت إكي يجهار له وإግዚአብሔር ንህዝብኻ ይቅጥቅጥዎ ነቶም ናትካ ዝኾኑ የጨንቅዎም ኣለዉ ንመበለታትን ስደተኛታትን ይቐትሉ ንዘኽታማት ከዓ ይሓርዱ ኣለዉ እግዚኣብሔር ኣይርእየናን እዩ ኣምላኽ ያዕቆብ ከዓ ኣየስተብህለልናን እዩ ይብሉ ኣለዉ ኣቱም ዓያሹ መዓዚኹም እትልብሙ እቲ እዝኒ ዝፈጠረ ኣምላኽሲ ዘይሰምዕ ዶ ይመስለኩም እቲ ዓይኒ ዝፈጠረ ኣምላኽሲ ዘይርኢ ዶ ይመስለኩም እቲ ንህዛብ ዝግስጽ ዘይቀጽዕ ዶ ይመስለኩም እቲ ንሰብ ዝምህር ፍልጠት ዘይብሉ ዶ ይመስለኩም እግዚአብሔርን ሓሳባት ሰብ ከንቱ ምዃኑ ይፈልጦ እዩ ኦ እግዚአብሔር ንኽፉእ ሰብ ጉድጓድ ክሳዕ ዝኩዓት እቲ ካብ መዓልቲ መከራ ከተድሕኖ ኢልካ እትቐጽዖን ብሕግኻ እትምህሮን ሰብ ብፁዕ እዩ እግዚአብሔርን ህዝቡ ኣይክድርብዮን ነቶም ናቱ ከዓ ኣይክሓድጎምን እዩ ፍትሒ ኣብ ቤት ፍርዲ ክምለስ እዩ ኩሎም ቁጽዓት ልቢ ክድግፍዎ እዮም ኩሎም ቁኑዓት ልቢ ክድግፍዎ እዮም መን እዩ ኣብ ኪዳነይ ኮይኑ ምስቶም ገበርቲ ክፉእ ዝተኸራኸረ መን እዩ ኣብ ክንዳይ ኮይኑ ነቶም ዓመፀኛታት ዝተቃወመ እግዚአብሔር እንተ ዘይረዳእነ ነይሩስ ናብ ዓዲ ምዉታት ክኸይድ ቀሪበ ነይረ ወይታዬ እግረይ ኣንደሊፀ ምስ በልኩ ምሕረትካ ደገፈኒ ዋይ ልበይ ኣብ ውሽጠይ ምስ በዝሐ ኣጸናንዕካንን ኣሐጐስካንን እቶም ብዓመፅ ዝፈርዱ መራሕቲ ምሳኻ ሕብረት የብሎምን ንሳቶም ንጻድቕ ሓቢሮም ክፉእ ይኣልሙ ንጹህ ሰብ ድማ ንሞት ይፈርድዎ እግዚአብሔር ግና ዕርደይ እዩ ኣምላኸይ ድማ ከውሒ መዕቆብየይ እዩ ብዓገቦኦም ክቐጽዖም እዩ እከዮም ከዓ ከጥፍኦም እዩ እግዚአብሔር ኣምላኽና ከጥፍኦም እዩ አሜን መዝሙር 95 መዝሙር ምስጋና ንዑ ንእግዚአብሔር ብሓጎስ ንዘምር ንኸውሕ ምድሓና እልል ንበለሉ ብምስጋና ኣብ ቅድሚኡ ንብጻሕ ብመዝሙር እልል ንበለሉ እግዚአብሔር ዓብዪ ኣምላኽ እዩ ኣብ ልዕሊ ኩሎም ኣማልኽቲ ድማ ዓብዪ ንጉስ እዩ ማዓሙቕ ምድሪ ኾነ መብረኽ ኣኽራን ኣብ ትሕቲ ግዝኣቱ እዩ ባሕሪ ናቱ እዩ ንስ ፈጠሮ ንቁጽ ምድሪ እውን ኣእዳዉ ገበረኦ ንዑ ፍግም ኢልና ንስገደሉ ኣብ ቅድሚ እግዚአብሔር ኣምላኽና ንንበርካኽ ንሱ ኣምላኽና እዩ ንሕና ድማ ህዝቡ መጓሲኡ ኢዱ እትንከባኸበን ኣባጊዑ ኢና ነቲ ሎሚ ንሱ ዝብሎ ስምዑ ከምቲ ኣቦታትኩም ኣብ መሪባ ከምቲ ሓደ መዓልቲ ኣብ ማሳ ኣብ ምድረ በዳ ልቦም ዘትረሩ ልብኹም ኣይተትረሩ ንሳቶም ሽሕኳ ነቲ ዝገበረሎምን እንተረኣዩ ፈተኑን ተኸራኸሩዎን ነቲ ወለዶቲ 40 ዓመት ተቆጣዕክዎ ትእዛዘይ ዘይፈጸሙ ዘይእሙናት ህዝቢ እዮም በልኩ ስለዚ ኣብ ትሕቲ ዕረፍቲ ዝረኽብሉ ምድረይ ኣይከኣትውን እዮም ኢለ ብኹራይ መሓልኩ መዝሙር 96 ኣምላኽ ልዕል ንጉስ እዩ ንእግዚአብሔር ሓድሽ መዝሙር ዘምሩ ኣብ ምድሪ እትነብሩ ኩልኹም ንእግዚአብሔር ዘምሩሉ ንእግዚአብሔር ዘምሩ ኣመስግንዎ መዓልቲ መዓልቲ ንሱ ከም ዘድሓነና በስሩ ክብሩ ኣብ ማእከል ኣሕዛብ ንገሩ ተኣምራቱ ኣብ ማእከል ኩሎም ህዝብታት ኣዘንቱ እግዚአብሔር ዓብዪ እዩ ብዙሕ ምስጋና ከዓ ዝግብኦ እዩ ካብ ኩሎም ኣማልኽቲ ዝኸበረ እዩ ኩሎም ኣማልኽቲ ኣሕዛብ ከንቱ እዮም እግዚአብሔር ግና ሰማያት ገበረ ግርማን ክብርን ይኸቦ መቕደሱ ከዓ ብሓይልን ጽባቕን ምሉእ እዩ ህዝቢ ዓለም ኩልኹም ንእግዚአብሔር ኣመስግንዎ ክብርን ሓይልን ናቱ እዩ እሞ ንእግዚአብሔር ኣመስግንዎ ነቲ ክቡር ስም እግዚአብሔር ኣመስግንዎ መስዋዕት ሒዝኩም ናብ ቤት መቕደሱ እተው እቲ ቅዱስ ዝኾነ እግዚአብሔር ክግለጽ ከሎ ስገድሉ ኣብ ዓለም ዘለኹም ኩልኹም ኣብ ቅድሚኡ አንቀጥቅጡ ንሕዛብ እግዚአብሔር ንጉስ እዩ ንዓለም ኣብ ጽኑዕ ስለ ዝሰረታ ኣይክትናወጽን እያ ህዝብታት ከዓ ብቕንዕና ክፈርዶም እዩ ኢልኩም ንገርዎም
ሰማያት ይተሓጐሱ ምድሪ እውን ባህ ይበላ ባሕርን ኣብኣ ዘሎን እልል ይበል ሞረርን ኣብኡ ዘሎ ኩሉን ባህ ይበሎም ኩላቶም ኣእዋም ዱር ኣብ ቅድሚ እግዚኣብሔር እልል ክብሉ እዮም ከመይ ንእግዚኣብሔር ንዓለም ክፈርድ ክመጽእ እዩ ንህዝቢ ዓለም ብፍትሕን ብቕንዕናን ክፈርዶም እዩ ኣሜን መዝሙር 97 ኣምላኽ ልዑል ገዛኢ እዩ እግዚአብሔር ንጉስ እዩ ምድሪ ተሓጐሲ ኣተን ብዙሓት ደሴታት ባህ ይበልክን ደመናን ጸልማትን ይኸብዎ ንሱ ብፍትሕን ብቕንዕናን ይፈርድ ሓዊ ቀቅድሚኡ ይኸይድ ኣብ ዙርይኡ ንጸላእቱ የንድዶም መባርቑ ንዓለም የብርህ ምድሪ ሪኣቶ ተንቀጥቅጥ እምባታት ኣብ ቅድሚ እግዚአብሔር ኣብ ቅድሚቲ ጐይታ ኩሉ ምድሪ ከም ስምዒ ይመኩ ሰማያት እግዚአብሔር ጻድቕ ከም ዝኾነ ይእውጁ ኩሎም ኣሕዛብ ድማ ክብሩ ይርእዩ ንምስልታት ዝሰግዱን ብጣዖት ዘምክሑን ኩሎም ክሓፍሩ እዮም ኩሎም ኣማልኽቲ ኣብ ቅድሚኡ ፍግም ይበሉ እግዚአብሔር ህዝቢ ጽዮን ሰሚዖም ተሓጐሱ ከተማታት ይሁዳውን ብዛዕባ ፍርድኻ ሰሚዐን እልል በላ ከመይ እግዚአብሔር ንስኻ ኣብ ልዕሊ ኩሉ ምድሪ ልዑል ኢኻ ካብ ኩሎም ኣማልኽቲ ኣዚኻ ዝለዓልካ ንስኻ ኢኻ እግዚአብሔር ነቶም እከይ ዝጸልኡ የፍቅሮም ንቅዱሳኑ ይሕልዎም ካብ ኢድ ክፉኣት ሰባት የናግፎም ብርሃን ንጻድቃን የብርሃሎም ደስታ ኸዓ ንልቢ ቁንዓት መልኦ ኣቱም ጻድቃን ብእግዚአብሔር ተሓጐሱ ንቅዱስ ስሙን ኣመስግንዎ ኣሜን መዝሙር 98 ኣምላኽ ንጉስ ዓለም እዩ እግዚአብሔር ተኣምራት ገይሩ እዩ ብሓይሉን ብቅዱስ ቅልጹምን ከዓ ዓወት ረኺቡ እዩ እሞ ሓድሽ መዝሙር ዘምርሉ እግዚአብሔር ዘድሕን ሓይሉ ኣፍለጠ ጽድቁ ኣብ ቅድሚ ኣሕዛብ ገለጸ እሙን ስለ ዝኾነ እቲ ንደቂ እስራኤል ዘተስፎም ምሕረት ፈጸመ ኣብ ምድሪ ዘለዉ ኩሎም ህዝቢ ከዓ እቲ ዘድሕን ሓይሊ ኣምላኽና ረኣዩ ኣንቲ ምድሪ ኩልኺ ንእግዚአብሔር እልል በልሉ ብሓጐስ እልል በልሉን ኣመስግንዎን ንእግዚአብሔር ብመሰንቆ ኣመስግንዎ እወ ብመሰንቆን ብድሃይ በገናን ኣመስግንዎ ብእምብልታን መለኸትን ንፍሑ ኣብ ቅድሚ እግዚአብሔር ኣብ ቅድሚ ንጉስ እልል በሉ ባሕርን ኣብኣ ዘሎ ኩሉን ድምፂ ይሃብ ዓለምን ኣብኣ ዝነብሩ ኩሎምን ከዓ ይዘምሩ ወሓይ ዝኣዳውኩም ኣጣቕዑ ኣኽራን ከዓ ሓቢርኩም ኣብ ቅድሚ እግዚአብሔር ብሓጐስ ዘምሩ ከመይ ንምድሪ ክፈርድ ክመጽእ እንከሎ ንሱ ንዓለም ብጽድቂ ንኣሕዛብ እውን ብቕንዕና ክፈርዶም እዩ ኣሜን መዝሙር 99 ኣምላኽ ልዑል ንጉስ እዩ እግዚአብሔር ንጉስ እዩ ኣሕዛብ ይርዓዱ ንሱ ኣብ ዝፋኑ ኣብ ክሩቤል ይቕመጥ ምድሪ ተንቀጥቅጥ እግዚአብሔር ኣብ ጽዮን ዓብዪ እዩ ኣብ ልዕሊ ኩሎም ኣሕዛብ እውን ቅዱስ እዩ ንሱ ቅዱስ እዩ ነቲ ዓብይን ዘፍርህን ስሙ የመስግንዎ ቅንዕና እትፈቱ ሓያል ንጉስ ኢኻ ንስኻ ቅንዕና ገበርካ ፍትሕን ጽድቅን ኣብ እስራኤል ኣምጻእካ ንእግዚአብሔር ኣምላኽና ኣመስግንዎ ንሱ ቅዱስ እዩ እሞ ኣብ ቅድሚ ዝፋኑ ስገዱ ሙሴን ኣሮንን ካህናቱ ነበሩ ሳሙኤል ከዓ ሓደ ካብቶም ስሙ ዝጽውዑ ነበረ ንሳቶም ናብ እግዚአብሔር ተማህለሉ ንሱ እውን መለሰሎም ንሱ ብዓንዲ ደመና ተዛረቦም ንሳቶም ከዓ ነቲ ዝሃቦም ትእዛዛቱን ሕግታቱን ሓለዉ እግዚአብሔር ኣምላኽና ንስኻ መለስካሎም ስለ ክፉእ ግብሮም እኳ እንተ ቐጻዕካዮም ኃጢአት እትሓድግ ኣምላኽ ምዃንካ ገለጽካሎም ንእግዚአብሔር ኣምላኽና ኣመስግንዎ እግዚአብሔር ኣምላኽና ቅዱስ እዩ እሞ ኣብ ቅዱስ እምብኡ ስገድሉ ኣሜን መዝሙር 100 መዝሙር ምስጋና ኣብ ምድሪ እትነብሩ ኩልኹም ንእግዚአብሔር እልል በልሉ ንእግዚአብሔር ብሓጐስ ተገዝእዎ እልል እናበልኩም ናብኡ ምጹ እግዚአብሔር ሲ ኣምላኽ ምዃኑ ፍለጡ ንሱ ፈጠረና ንሕና ናቱ ኢና ንሕናስ ህዝቡ ኣባጊዕ መጓሲኡ ኢና ኣብ ደጌታት ቤት መቕደስ ብምስጋና ኣብ ኣጸደ እውን ብውዳሴ እተው ኣመስግንዎ ንስሙ ከዓ ባርኹ እግዚአብሔር ሰናይ እዩ ምሕረቱ ከዓ ዘለዓለማዊ እዩ እሙን ምዃኑ ድማ ንውልድ ወለዶ ይነብር ኣሜን መዝሙር ዳዊት
መዝሙር 101 ንጉስ ዝገበሮ መብጽዓ ብዛዕባ ምሕረትን ፍትሕን ክዝምር እየ ወእግዚአብሔር ምስጋና ክዝምረልካ እየ ኣበር ዘይብሉ ህይወት ክነብር እየ መዓዝ ክትመጸኒ ኢኻ ኣብ ውሽጢ ቤተይ ንጹህ ኮይነ ክነብር እየ ንኽፍኣት ከዓ ሸለል ኣይክብሎን እየ ንግብርቶም ካብ ኣምላኽ ዝረሓቑ ሰባት ይጸልኡ ኣለኹ ምስኣቶም ኣይሓብርኒ ቄናን ልቢ ካባይ ይርሓቕ ንኽፉእ ክፈልጦ ኣይደልን እየ ነቲ ንምጻዩ ብሕቡእ ዝሓሚ ከጥፍኦ እየ ነቲ ዕቡይን ምኩሕን ሰብ ሸለል ኣይክብሎን እየ ነቶም ኣብ ቅድሚ እግዚኣብሔር እሙናት ዝኾኑ ከፍቅሮም እየ ኣብ ቤት መንግስተይ ከንብሮም እየ ቁኑዓት እቶም ቁኑዓት ዘበሉ ድማ ከም ዘገልግሉኒ እገብር እየ ሓሳዊ ኣብ ቤት መንግስተይ ኣይክነብርን እዩ ግብዝ ምሳይ ኣይክነብርን እዩ ንኹሎም ክፉኣት ካብ መዓልቲ ንመዓልቲ ካብ ምድርና ከጥፍኦም እየ ንዓመፀኛታት ከዓ ካብ ከተማ እግዚኣብሔር ከጽንቶም እየ መዝሙር 102 ጸሎት ሓደ ዝተጨነቐ ሰብ ወእግዚአብሔር ጸሎተይ ይስማዕ ኣውያተይ እውን ናባኻ ይብጻሕ ብመዓልቲ ጸባይ ገጽካ ኣይትኸውለለይ ጽኒኢልካ ስምዓኒ በታ ዘእውየላ መዓልቲ ቀልጢፍካ መልሰለይ ዕድመይ ከም ተኪበንን ኣሎ ሰብነተይ ከዓ ከም እያድ ይነድድ ኣሎ ከም ዝነቐጸ ሳዕሪ ተሰባቢረ ተደቆስኩ ሸውሃትን ጌራ እውን የብለይን ካብ ምግዓረይ ዝተልዓለ ሰብነተይ ማህመነ ከምቲ ኣብ ምድረ በዳ ዝነብር ኣባ ጉንባሕን ከምቲ ኣብ ዑናታት ዝነብር ጉንጓን ኮንኩ ሰላም ከየበልኩ ይሓድር ከምቲ ኣብ ናሕስበይኑ ዝሓድር ዑፍ ኮንኩ ጸላእተይ ሙሉእ መዓልቲ የላግጹለይ ተጻረርተይ ስመይ እናልዓሉ ይራገሙ ኣለዉ ንሓመኹሽቲ ከም ጌራ እበልዑ ኣለኹ ንመስተይ ምስ ንብዓተይ ሓዊሰይ ሰትየ ኣለኹ ብምኽንያት ኩራኻን ቁጥዓኻን ኣልዒልካ ደርበኻኒ ዕድመይ ከም ጽላሎት ምሸት እዩ ኣነ እውን ከም ዝነቐሰ ሳዕሪ እየ ወእግዚአብሔር ንስኻ ግና ንዘለዓለም ንጉስ ኢኻ ኩሎም ወለዶ ድማ ይዝክሩኻ ንስኻ ክትንስኢኻ ንጹየን እውን ክትርህርሃላ ኢኻ ምሕረት እትገብረሉ መዓልቲ በጽሒ እዩ እቲ ምዱብ ግዜ ሕጂ እዩ ባሮትካ ሽሕ እኳ ጽዮን እንተፈረሰት የፍቅርዋ እዮም ሽሕ እኳ ዕና እንተኾነት ይደንግጹላ እዮም ኣሕዛብ ንእግዚአብሔር ክፈርህዎ እዮም ኩሎም ነገስታት ምድሪ ከዓ ንኽብሩ ክፈርሁ እዮም እግዚአብሔር ንጽዮን ካህንጻ እዩ ብኽብሩ ክግለጽ እዩ ነቶም ናባይ ዘይብሎም ሰባት ክሰምዖም እዩ ጸሎቶም ከዓ ክሰምዕ እዩ እቶም ገና ዘይተወልዱ ህዝቢ ንእግዚአብሔር ምእንቲ ከመስግንዎ ነቲ እግዚአብሔር ዝገበሮ እቲ ዝመጽእ ወለዶ ምእንቲ ክፈልጦ ይጽሓፍ እግዚአብሔር ካብ ላዕሊ ካብ መቕደሱ ረአየ ካብ ሰማይ ናብ ምድሪ አንቆልቂሉ ጠመተ እግዚአብሔር ንብኽያት እስራት ይሰምዖ ነቶም ንሞት ዝተፈርዱ ፈትሖም ኩሎም ኣሕዛብን መንግስትታትን ንእግዚአብሔር ከምልኽዎ ምስ ተኣከቡ ንስም እግዚአብሔር ኣብ ጽዮን ክእውጅዎ እዮም ኣብ ኢየሩሳሌም ከዓ ከመስግንዎ እዮም ኣምላኽ ገና ንእሽቶ ከለኹ ድኹም ገበረኒ ንዕድመይ ሓጺር ገበሮ ወኣምላኸይ ኣብ ፈረቓ ዕድመይ ኣይትውሰደኒ ወእግዚአብሔር ንስኻ ንውለድ ወለዶ ትነብር ንምድሪ ቀደም ፈጠርካያ ሰማያት ከዓ ግብሪ ኣእዳውካ እዮም ንሳቶም ክጠፍኡ እዮም ንስኻ ግና ትነብር ኢኻ ኩሎም ከም ክዳን ክበልዩ እዮም ከም ልብሲ ክትልውጦም ኢኻ ክልወጡ ድማ እዮም ንስኻ ግና ኩሉ ግዜ ንስኻ ኢኻ ዓመታትካ እውን ከቶ ኣይውዳእን እዩ ደቅና ብሰላም ክነብሩ እዮም ዘርኦም ከዓ ንስኻ ስለ እትሕልዎም በድሓን ክነብሩ እዮም ኣሜን መዝሙር ዳዊት መዝሙር 103 እግዚአብሔር የፍቅረና እዩ ወእግዚአብሔር ይመስግነካ ኣለኹ ኩለንተናይ ንቅዱስ ስምካ የመስግናሎ ወእግዚአብሔር የመስግነካ ኣለኹ ነቲ ዝተገብረለይ ኩሉ ሰናይ ከዓ ኣይርስዖን እየ ንስኻ ንኹሉ ኣበሳይ ትሓድገለይ ንኹሉ ሕማመይ ትፍውሶ ንህይወተይ ካብ ጥፍኣት ትብጀዋ
ብዘለኣለማዊ ምሕረትን ርህራሄን ትኽልለኒ ንስኻ ንህይወተይ ብዙሕ ጽቡቕ ነገር ተጽግባ ኣነ ኸኣ ከም ንስሪ ተሓዲሰ ድልዱል ኮይነ ይነብር እግዚኣብሔር ንኹሎም ጥቑዓት ብቕንዕና ይፈርዶም ፍትሒ ድማ የውፃሎም መደቡ ንሙሴ ዘደንቕ ግብርታቱ ንደቂ እስራኤል ኣፍለጠ እግዚኣብሔር ርህሩህን መሓርን እዩ ንኹራ ደንጓይ ብምሕረት ድማ ሙሉእ እዩ መግናሕቱ ንግዚኡ እዩ ንዘለዓለም ከዓ ኣይቅየመን እዩ ከም መጠን ኃጢአትና ኣይቀጽዓናን እዩ ከም መጠን ኣበሳና ድማ ኣይፈድየናን እዩ ሰማይ ካብ ምድሪ ልዕል ከም ዝብል ከምኡ ምሕረቱ ኣብ ልዕሊ ኩሎም እቶም ዝፈርህዎ ዓብዪ እዩ ምብራቕ ካብ ምዕራብ ከም ዝርሕቕ ከምኡ ንኣበሳና ካባና ኣርሓቆ ከምቲ ወላድን ውሉዱ ዝርህርሃሎም ከምኡ እግዚኣብሔር ንዝፈርህዎ ይርህርሃሎም እዩ ካብ ምንታይ ከም ዝተፈጠርና ይፈልጥ እዩ ሓመድ ምዃንና ይዝክር እዩ ህይወት ወዲ ሰብሲ ከም ሳዕሪ እዩ ከም ዕምባባ መሮር ይዕምብብ ሽዑ ንፋስ ኣብ ልዕሊኡ ይነፍስ እሞ ፈጺሙ ይጠፍእ ኣበይ ከም ዝነበረ እውን ኣይፈልጥን እዩ ምሕረት እግዚኣብሔር ግና ኣብቶም ዝፈርህዎ ካብ ዘለዓለም ንዘለዓለም ይነብር ጽድቁ ኸዓ ኣብቶም ኪዳኑ ዝሕልውን ኣብቶም ንትእዛዛቱ ምእንቲ ክገብርዎ ዝዝክርዎን ንውሉድ ወለዶ ይነብር እግዚኣብሔር ንዙፋኑ ኣብ ሰማይ አንበሮ ንሱ ኣብ ልዕሊ ኩሉ ንጉስ እዩ ኣቱም ቃላቱ እትሰምዑ ንትእዛዙ እትፍጽሙ ሓያላትን ብርቱዓትን መልእኽቱ ንእግዚኣብሔር ኣመስግንዎ ኣቱም መልእኽቲ ሰማይ ኩልኹም ኣቱም ንፍቓዱ እትፍጽምዎ ኣገልገልቱ ንእግዚኣብሔር ኣመስግንዎ ኣቱም ኣብ ትሕቲ ግዝኣቱ እትነብሩ ኩልኹም ፍጡራቱ ንእግዚኣብሔር ኣመስግንዎ ኦ እግዚአብሔር መስግነካ ኣለኹ አሜን። መዝሙር 104 ውዳሴ ንፈጣሪ እግዚአብሔር የመስግነካ ኣለኹ እግዚአብሔር አምላኸይ ንስኻ ኣዝኻ ዓብዪ ኢኻ ግርማን ክብርን ለበስካ ንብርሃን ከም ልብስ ለበስካዮ ንሰማያት ከም ድንኳን ዘርጋሕካዮ ንርሻንካ ኣብ ማያት ሃነጽካዮ ንደበና ሰረገላኻ ገበርካዮ ኣብ ኣኽናፍካ ንፋስ ኮይንካ በረርካ ንንፋሳት ልኡኻትካ ንሃልሃልቲ ሓዊ ኣገልገልትኻ ገበርካዮም ንምድሪ ኣጽኒዕካ ስለ ዝሰረትካያ ንዘለዓለም ኣይክትናወጽን እያ ንምድሪ ብውቅያኖስ ኣልበስካያ ማያት ከዓ ንኽራን ከደኖም ምስ ገናሕካዮ ማያት ሃደመ ድምፂ ነጐድጓድካ ምስ ሰምዐ ቀልጢፉ ኸደ እቲ ሰማያት ካብቲ እምባታት ውሒዙ ናብቲ ዝመደብካሉ ቦታ ናብቲ ለሰታት ፈሰሰ ተመሊሱ ንምድሪ ከይከድናስ ዘይሓልፎ ደረት ወሰንካሉ ኣብ ሽንጥሮታት ዓይኒ ማያት ኣንታዕካ ኣፍላጋት ኣብ መንጎ ኣኽራን ከም ዝውሕዝ ገበርካ ንኹሉ እንስሳ መሮር የስትዮ ኣእዱግ በረኻ ይረውይሉ ዓዋፍ ሰማይ ከዓ ኣብ ጨናፍረቲ ጥቓማይ ዘሎ ኣእዋም እንዳኣን ይሰርሓ ኣብኡ ኮይነን ድማ ይዘምራ ንኽራን ካብ ሰማይ ማይ ሰዲድካ ትስትዮ ምድሪ ብፍረ ተግባርካ ትጸግብ ወይኒ ንልቢ ሰብ ክሕጉሶ ዘይቲ ንገጹ ከብርሆ እንጌራውን ሓይሊ ሰብ ከጽንዖ ካብ ምድሪ መግቢ ምእንቲ ክረክብ ንእንስሳ ዝኸውን ሳዕሪ ንጥቕሚ ሰብ ከዓ ተኽሊ ያብቈልካ እግዚአብሔር እተን ንስኻ ዝተኸልካየን ኣእዋም ጽሕድታት ሊባኖስ ማይ ጸገባ ኣዕዋፍ ኣብኡ እንደአን ይሰርሓ ዛራ ኣብተን ጽሕድታት ቤቱ ይገብር ራዛ ኣብተን ጽሕድታት ቤቱ ይገብር ሰሰውሕ ኣብ ነዋሕቲ ኣኽራን ይነብራ ጌሕታት ከዓ ኣብ ኣኻውሕ ይዕቆባ መፍለይ ኣዋርሕ ምእንቲ ክትከውን ወርሒ ፈጠርካ ፀሓይ እትዓርበሉ እዋን ከም እትፈልጥ ገበርካ ጸልማት ትገብር ለይቲ እውን ይኸውን ብኡኡ ኩሎም እንስሳ ዱር ይዛወሩ ሽደናት ኣንበሳ ነቲ ኣምላኽ ዝቐረበሎም ደልዮም እናሃደኑ ይጓዝሙ ፀሓይ ምስ በረቐት ይምለሱ ኣብ ጉድጓዶም ድማ ይድቅሱ ሽዑ ሰባት ናብ ተግባሮም ይወፍሩ ክሳዕ ምሸት ድማ ይዓዩ እግዚአብሔር ግብርታትካ ኣዝዩ ብዙሕ እዩ ንኹሉ ብጥበብ ገበርካዮ ንምድሪ ከዓ ብፍጡራትካ መላእካያ ኣብኣ ዓብይን ገፊሕን ውቅያኖስ ኣሎ
ኣብኡ ከዓ ቁጥሪ ዘይብሎም ዓበይትን ንኣሽቱን እንስሳት ኣለዉ። ኣብኣ መራኸቢ ኸዳ ሌዋታን እቲ ንስኻ ዝፈጠርካዮ ኣራዊት ኣብኣ ይጻወት። እዚኣቶም ኩሎም ምግቦም በብግዚኡ ክትህቦምሲ ንኣኻ ይጽበዩ። ንስኻ ምግቢ ትህቦም ይበልዑ፣ ንስኻ ኣብዚሕካ ትህቦም ንሳቶም እውን ይጸግቡ። ንስኻ ገጽካ ምስ ከወልካ ይስንብዱ፣ እቲ ዝሃብካዮም ትንፋስ ምስ ወሰድካ ይሞቱ። መሬት ስለ ዝኾኑ ናብ መሬት ይምለሱ፣ ትንፋስካ ኡፍ ምስ በልካሎም ግና ይጠፍኡ። ይፍጠሩ፣ ንገጽ ምድሪ እውን ትሕድሳ። ክብሪ እግዚኣብሔር ንዘለዓለም ይነብር። እግዚኣብሔር ብተግባሩ ይተሓጐስ፣ ንምድሪ ይጥምታ፣ ንሳኻ ተንቀጥቅጥ። ንኽራን ይትንክዮም እሞ ይተኩ። ሙሉእ ህይወተይ ንእግዚኣብሔር ክዝምር እየ፣ ብህይወት ክሳዕ ዘለኹ ድማ ንኣምላኽ ከመስግን እየ። ብእኡ ብእግዚኣብሔር እየ ዝሕጐስ ዘለኹሞ፣ ብመዝሙረይ ባህ ይበሎ። ሓጣን ካብ ምድሪ ይጥፍኡ፣ ክፉኣት ሰባት እውን ደጊም ኣይሃልዉ። እግዚአብሔር አመስግነካ ኣለሁ፣ እግዚአብሔር አመስግንዎ። መዝሙር 105 እግዚአብሔርን ህዝቡን። ንእግዚአብሔር አመስግንዎ፣ ስሙ ጸውዑ። ግብርታቱ ኣብ ማእከል ኣሕዛብ ኣውርዩ። ዘምሩሉ፣ አመስግንዎ፣ ብዛዕባ ኩሉ ተኣምራቱ ተዛረቡ። ቅዱስ ስሙ ስለ እትጽውዑ ክብሪ ይሰማዕኹም። እቶም ንእግዚአብሔር ዘምልኽዎ ይተሓጐሱ፣ ሓይሊ ክህበኩም ንእግዚአብሔር ለምንዎ። ኣዘውቲርኩም ኣምልኽዎ። ኣቱም ዘርእቲ ባርያ እግዚአብሔር ዝኾነ አብርሃም፣ ኣቱም ውሉድቲ ሕሪ እግዚአብሔር ዝኾነ ያዕቆብ፣ ዝገበሮ መስተንክር ግብርታቱን ተኣምራቱን ዝሃቦ ፍርዱን ዘክሩ። ኣምላኽና እግዚአብሔር እዩ፣ ትእዛዛቱ ኸዓ ንኹሉ ዓለም እዩ። ኪዳኑ ንዘለዓለም፣ እቲ ዝሃቦ ተስፋ ድማ ንሽሕ ወለዶ ክሕልዎ እዩ። ነቲ ምስ አብርሃም ዝኣተወ ኪዳን ነቲ ንይስሐቅ ዝሃቦ ተስፋ ክፍጽሞ እዩ። እግዚአብሔር ንያዕቆብ ንዘለዓለም ዝጸንሕ ኪዳን ሃቦ። ምድሪ ከነኣን ብጽሒት ርስትኹም ክትከውን ክህበካ እየ በሎ። እግዚአብሔር ህዝቢ እግዚአብሔር ኣዝዮም ሒደት ኣብ ምድሪ ከነኣን ከዓ ጓኖት ነበሩ። ካብ ሓደ ሃገር ናብ ሓደ ሃገር፣ ካብ ሓደ መንግስቲ ናብ ሓደ መንግስቲ ይሓልፉ ነበሩ። እግዚአብሔር ሰብ ክጭቁኖም ኣይፈቐደን። ንቁባኣተይ ኣይትተንኪይዎም፣ ንነቢያተይ ድማ ክፉ ኣይትግበርዎም ኢሉ ምእንቶኦም ነገስታት ገሰጾም። እግዚአብሔር ናብ ሃገሮም ጥሜት ኣውረደ፣ ኩሉ መግቢ ኸዓ ኣጥፍአ። ግናኸ ቀቅድሚኦም ሰብኣይ ለኣኸ። ንሱ እቲ ከም ባርያ ዝተሸጠ የስዮፍ ነበረ። ንእጋሩ ብመቑሕ ኣሲሮም ሳቐይዎ፣ ኣብ ክሳዱ መቐርቀር ሓፂን ገበሩሉ። እዚ ኸዓ እቲ ኣቐዲሙ ዝተዛረቦ ክሳዕ ዝፍጸም ኮነ፣ ቃል እግዚአብሔር ድማ መስከረሉ። ንጉስ ግብፂ ልኢኹ ኣፍትሖ፣ እትገዛእ ኣሕዛብ ሓራ ኣውፅኦ። ኣብ መንግስቱ ሸሞ፣ ኣብ ኩሉ ግዝኣቱ ኸዓ ኣዛዚ ገበሮ። ኣብ ልዕሊ መሳፍንቱ ስልጣን ሃቦ፣ ነቶም መማኽርቲ ንጉስ ክእዝዞም ድማ ስልጣን ሃቦ። ያዕቆብ ናብ ግብፂ ኸደ፣ ኣብኡ እውን ተቐመጠ። እግዚአብሔርን ህዝቡ ኣዝዩ ኣብዝሖም፣ ካብ ተጻረርቶም ከም ዝብርትዑ ድማ ገበሮም። ግብፃውያን ንህዝቡ ከም ዝጸልእዎም፣ ንባሮቱ ከም ዝተናኸልዎም ገበረ። እግዚአብሔር ንምስየ ባሮቱ ነቲ ዝሓረዮ ኣሮንን ለኣኸ። ኣብ ግብፂ ትእምርትታቱን ተኣምራትን ገበረ። ኣምላኽ ናብቲ ሃገር ጸልማት ሰደደ፣ ግብፃውያን ግና ትእዛዛቱ ኣይተቐበልዎን። ማያቶም ናብ ደም ለወጠ፣ ዓሳታቶም ከዓ ቐተለ። ሃገር ግብፂ ብንቁርዕብ መልአት፣ ክሳዕ ቤት መንግስቱ ንኣተዋ። ኣምላኽ ምስ ተዛረበ ኩላታ ሃገር ጽንጽያን ቃርማን መልአት። ኣብ ክንዲ ዝናምሲ በረድን በርቅን ኣብ ሃገሮም ኣውረደ። ወይኖምን በለሶምን ኣብረሰ፣ ኣእዋም ዓዶም ድማ ሰባበረ። ኣምላኽ ምስ ተዛረበ ቁጥሪ ዘይብሉ ኣንበጣን ኩብኩብታን መጸ። ንኹሉ ብቋልያ ሃገሮም በልዖ፣ ንፍረ ምድሮም ከዓ በልዖ። ንኹሉ በኹሪ ሃገሮም፣ ነቶም ናይ መጀመርታ ሓይሊ ፍረ ዝኾኑ በኹሪ ቀተለ። ሽዑ ደቂ እስራኤል ወርቅን ብሩርን ሒዞም ካብቲ ሃገር ከም ዝወፁ ገበረ። ኩላቶም ከዓ ጥዑያትን ሓያላትን ነበሩ።
ግብፃውያን ፍርሃት ወዲቕዎም ነበረ እሞ ብምውጾም ተሓጐሱ። ኣምላኽ ደመና ንመኸወልታ ሓዊ ድማ ብለይቲ ክብርህ ገበረሎም። ሎሞን እሞ ብርኒሂጎታት ኣምጽአ ብእንጌራ ሰማይ እውን ኣጽገቦም። ከውሒ ኸፈተ እሞ ማያት ኣፈልፈለ ከም ውሒዝ ከዓ ኣብ ምድረ በዳ ወሓዘ። ነቲ ንኣብርሃም ባሪኡ ዝሃቦ ቅዱስ ተስፍኡ ዘከረ። ነቶም ዝሓረዮም ህዝቡ ብሓጎስን ብእልልታን ናውጾኦም ሃገረ ኣሕዛብ ሃቦም። ካልኦት ዝደኸምሉ ርስቲ ድማ ኣውረሶም። እዚ ዝገበረሎም ከዓ ትእዛዛቱ ምእንቲ ክፍጽሙን ሕጉ ምእንቲ ክሕልውን ኢሉ እዩ። ንእግዚኣብሔር ኣመስግንዎ። መዝሙር 106 ሓልዮት እግዚአብሔር ንህዝቡ። ንእግዚአብሔር ኣመስግንዎ፣ እግዚአብሔር ሰናይ እዩ፣ ምሕረቱ እውን ዘለዓለም ይነብር እዩ እሞ ኣመስግንዎ። ነቲ እግዚአብሔር ዝገበሮ ዓበይቲ ነገራት ክገልጾ ዝኽእል መን እዩ? እቲ ዝግብኦ ምስጋና ከቕርበሉ ዝኽእልከ መን እዩ? ትእዛዛቱ ዝሕልውን ቅንዕና ዝገብሩን ብፁዓን እዮም። ወእግዚአብሔር ንህዝብኻ ክትረድኦም ከለኻ ዘክረኒ፣ ከተድሕኖም ከለኻ ድማ ምስኦም ኣድሕነኒ። በረኸት ህዝብኻ ኣርእየኒ፣ በቲ ሓበን ህዝብኻ ዝኾነ ሓጎስ ኣሕጉሰኒ። ከም ኣቦታትና ኃጢአት ገበርና፣ በደልና፣ ግፍዒ ገበርና። ኣቦታትና ኣብ ግብፂ ነቲ እግዚአብሔር ዝገበሮ ተኣምራት ኣያስተውዓልዎን፣ ነቲ ብዙሕ ግዜ ዘርኣዮም ምሕረቱ ኣይዘከርዎን። ኣብ ባሕሪ ኤርትራ ካብ ኣምላኽ ዓለዉ፣ ንሱ ግና ስልጣኑ ምእንቲ ኸፍልጥ ከምቲ ዘተስፈዎ ኣድሓኖም። ንባሕሪ ኤርትራ ገናሓሞ ነቐጸት፣ ንህዝቡ ድማ ብንቑጽ ምድሪ ኣሕለፎም። ካብ ኢድ ተጻረርቶም ኣድሓኖም፣ ካብ ኢድ ጸላኢ ከኣ ተበጀዎም። ተጻረርቶም ግና ሓደ እኳ ከይተረፈ ማያት ደፈኖም። ሽዑ ህዝቡ ነቲ ዝሃቦም ተስፋታት ኣመንዎ፣ መዝሙረ ምስጋና ድማ ዘመሩሉ። ግናኸ ንተግባሩ ቐልጢፎም ረስዕዎ፣ ንምኽሩ ከይተጸበዩ ብፈቓዶም ከዱ። ኣብ ምድረ በዳ ዝበልዕዎ ደልዮም ኣዝዮም ተመነዩ። ንእግዚአብሔር ከኣ ፈተንዎ፣ ንሱ ኸኣ ዝለመንዎ ሃቦም። ግናኸ ዝዕብር ሕማም ለኣኸሎም። ኣብቲ ሰፈር ንሙሴን ነቲ ናይ እግዚአብሔር ቅዱስ ዝኾነ ኣሮንን ቀንኡሎም። ምድሪ ኣፋ ኸፊታ ንዳታን ወሓጠቶ፣ ንኣቢራም ከኣ ምስ ስድርኡ ደፈነቶ። ሓዊ ኣብ ልዕልቶም ሰዓብቶም ወረደ፣ ነቶም ክፉኣት ሰባት ድማ ለቕመጾም። ኣብ ሲና ብወርቂ ምራኽ ገበሩ፣ ነቲ ዝሰርሕዎ ጣዖት ድማ ሰገድሉ። ንኽብሪ እግዚአብሔር ንምስሊ ሳዕሪ ዝበልዕ ብዕራይ ለወጥዎ። ኣብ ሃገረ ግብፂ ነቲ ዓብዪ ተኣምራት ብምግባር ዘድሓኖም ኣምላኽ ረስዕዎ። ንሱ ኣብ ግብፂ ዓበይቲ ተኣምራት፣ ኣብ ባሕሪ ኤርትራ ኸኣ ዘደንቕ ነገራት ገበረ። ሽዑ እግዚአብሔር ከጥፍኦም እየ በለ። ግናኸ እቲ እግዚአብሔር ዝሓረዮ ሙሴ ኣብ መንጎ እግዚአብሔርን ህዝቡን ደው ኢሉ ተቖጢዑ ከየጥፍኦም ካብ ቁጥዑ ክምለስ ንእግዚአብሔር ለመነ። በቲ እግዚአብሔር ዝሃቦም ተስፋ ስለ ዘይኣመኑ ነታ ፍትውቲ ሃገር ንዓቕዋ። ኣብ ድንኳኖም ኮይኖም ኣጉረምረሙ፣ እግዚአብሔር ኣይተኣዘዝዎን። ሽዑ ኢሉ ናብኦም ገጹ ዘርጊሑ ኣብ ምድረ በዳ ከም እትሞቱ ክገብረኩም እየ፣ ንዘርእኹም ኣብ ሃገራት ፋሕ ከብሎም እየ፣ ኣብ ማእከል ኣሕዛብ እውን ከም ዝሞቱ ክገብር እየ ኢሉ መሓለ። ኣብ ሲኦር በዓል ንዘንቢል ጣዖት ሰገዱ። ነቶም ህይወት ዘይብሎም ኣማልኽቲ ዝተሰውኡ መስዋዕት በልዑ። ግብርታቶም ንእግዚአብሔር ኣኸረይዎ፣ መዓት እውን ወረዶም። ሽዑ ፊንሃስ ነቲ በዳሊ መቕጻዕ ፍትሒ ኣውፅአ፣ እቲ መዓት ድማ ዛረየ። እዚ ጽድቂ ኮይኑ ተቖጽረሉ፣ ንሓዋሩ ንውልድ ወለዶ ኸኣ ክዝከር ክነብር እዩ። እቶም ህዝቢ ኣብ ማይ መሪባ ንእግዚአብሔር ኣኸረይዎ። ሙሴ እውን እሰሮም ኣብ ጸገም ኣተወ። ኣዝዩ ከም ዝመሮ ስለ ዝገበርዎ ኸኣ ዕሽነት ተዛረበ። ከምቲ እግዚአብሔር ዝኣዘዞም ንኣሕዛብ ኣየጽነቶምን፣ እኳ ደኣ ምስ ኣሕዛብ መውሰቦ ገበሩ። ህዝቢ እግዚአብሔር ንጣዖታት ኣገልገሉ፣ እዚ ኸኣ መጥፊኦም ኮነ። ንወዳቶምን ንዋልዶምን ከኣ ኣጋንንቲ ሰውእዎም። ንጹህ ደም ኣወዳቶምን ኣዋልዶምን ኣፍሰሱ። ንጣዖታት ከነኣን ሰውእዎም። እታ ሃገር እውን ብደም ረኸሰት፣ ከምዚ ኢሎም ብተግባሮም ረኸሱ።
ንእግዚአብሔር ድማ ክሓድዎ ሽዑ እግዚአብሔር ንህዝቡ ተቆጥዖም ነቶም ናቱ ከዓ ፈንፈኖም ኣብ ኢድ ኣሕዛብ ኣሕሊፉ ሃቦም ጸላእቶም ድማ ገዝእዎም ጸላእቶም ጨቆንዎም ኣብ ትሕቲ መግዛእቶም ድማ ተዋረዱ እግዚአብሔር ንህዝቡ ብዙሕ ግዜ ኣናገፎም ንሳቶም ግና ኮነ ኢሎም ካብኡ ዓለው ኣብ ሓጢኣቶም ካኣጥሓሉ ንሳቶም ናብኡ ምሳወዩ ግና ሰምዖም ጸበቦም ድማ ረኣየ ምእንቶም ኢሉ ነቲ ኣትሎም ዝነበረ ኺዳን ዘከሮ ከም ብዙሕ ምሕረቱ እውን ረሃርሃሎም ኣብ ቅድሚ ኩሎም ማረኽቶም ከዓ መጎስ ሃቦም ወእግዚአብሔር ኣምላኽና ከነመስግነካን ንቅዱስ ስምካ ክንውድሶንሲ ኣናግፈና ካብ ማእከል ኣሕዛብ እውን ኣክበና እግዚአብሔር ኣምላኽ እስራኤል ይመስገን ካብ ዘለዓለም ንዘለዓለም ይመስገን ኩሉ ህዝብ እውን ኣሜን ይበል ንእግዚአብሔር ኣመስግንዎ መዝሙር 107 ምስጋና ንእግዚአብሔር እግዚአብሔር ሰናይ እዩ ምሕረቱ ከዓ ዘለዓለማዊ እሞ ኣመስግንዎ ኣቱም እግዚአብሔር ዝተበጀወኩም ነዘን ቃላት እዚኣተን እናደገምኩም ኣመስግንዎ ንሱ ካብ ኢድ ገፋዕያ እናገፈኩም ካብ ባዕድ ሃገራት ኣከበኩም ካብ ምብራቕን ምዕራብን ካብ ሰሜንን ደቡብን ኣከበኩም ገሊኦም መንገዲ ኣብ ዘይብሉ ምድረ በዳ ኮብለሉ ዝነብሩላ ዓዲ እውን ኣይረኸቡን ጠመዩ ጸምኡ ተስፋውን ቆረጹ ሽዑ ምስ ጸበቦም ናብ እግዚአብሔር ኣወዩ ንሱ እውን ካብ ጸበቦም ኣናገፎም ብቕኑዕ መንገዲ መሪሑ ናብ ዝነብሩላ ዓዲ ኣብጽሖም ንእግዚአብሔር ስለቲ ምሕረቱን ስለቲ ንደቂ ሰብ ዝገበሮ ተኣምራቱን ከመስግንዎ ይግባእ እዩ ንሱ ነቶም ዝጸምኡ ዜናዊ ነቶም ዝጠመዩ ከዓ ጸጽብቑ ዝነግር ዘጽግብ እዩ ገሊኣቶም ብሰንሰለት ተኣኪቦም መከራ ጸገቡ ኣብ ጸልማት ኣብ ጓህን ይነብሩ ነበሩ እዚ ከዓ ካብ ልዑል እግዚአብሔር ዓልዮም ምእዛዝ ስለ ዝኣበይዎን ንቓሉ ስለ ዝነዓቕዎን እዩ ብብርቱዕ ስለ ዝጸዓሩ ተስፋ ቆረጹ ወደቑ ዝረድኦም ድማ ሰኣኑ ሽዑ ምስ ጸበቦኦም ናብ እግዚአብሔር ኣወዩ ንሱ እውን ካብ ጸበቦኦም ኣናገፎም ካብ ጸልማትን ጓህን ኣውፅኦም መቃውሖም ከዓ ሰባበረ ንእግዚአብሔር ስለቲ ምሕረቱን ስለቲ ንደቂ ሰብ ዝገበሮ ተኣምራቱን ከመስገንዎ ይግባእ እዩ ንሱ መዓጹ ኣስራዚ ሰብር መሸጎር ሓጺን ዝሰባብር እዩ ገሊኦም ዓያሹ ብሰሪ ሓጢኣቶም ብሰሪ ክፋኣቶም እንተጨነቑ ንሳቶም መግቢ ኣበዮም ኩመቱ እውን ቀረቡ ሽዑ ምስ ጸበቦኦም ናብ እግዚአብሔር ኣወዩ ንሱ እውን ካብ ጸበቦኦም ኣናገፎም ቃሉ ልኢኹ ኣሕወዮም ካብ ሞት ከዓ ኣድሓኖም ንእግዚአብሔር ስለቲ ምሕረቱን ስለቲ ንደቂ ሰብ ዝገበሮ ተኣምራቱን ከመስግንዎ ይግባእ መስዋዕቲ ምስጋና ክስውኡን ንግብርታቱ ብእልልታ ክነብሩን ይግባእ ገሊኣቶም ብውቅያኖስ ብመራኽብ ይገሹ ባሕርታት ተሰጊሮምን ይነግዱ ነበሩ ንሳቶም እግዚአብሔር ኣብ ባሕር እውን ዓበይቲ ግብርታት ክገብር ከም ዝኽእል ረኣዩ ንሱ ኣዘዘ ማዕበላት ዘልዕል ንፋስ ከዓ ኣተንሰአ እተን መራኽብ ንላዕሊ ሓፍ በላ ናብ ማዕሙቕ ከዓ ወረዳ እቶም ሰባት ድማ በቲ ማዕበል ልቦም ጠፍኦም ከም ስካር ኣሕወዝወዙን ሰንከልከል በሉን ኩሉ ጥበቦም ከዓ ጠፍአ ሽዑ ምስ ጸበቦም ናብ እግዚአብሔር ኣወዩ ንሱ እውን ካብ ጸበቦም ኣውፅኦም ንህበቡላ ናብ ህድኣት ለወጦ ማዕበላት ከዓ ዝግበለ ስለ ዝሃደአ ተሓጐሱ ንሱ ድማ ናብቲ ዝደለይዎ መደብ ኣብጽሖም ንእግዚአብሔር ስለ ምሕረቱን ስለቲ ንደቂ ሰብ ዝገበሮ ተኣምራቱን ከመስግንዎ ይግባእ ኣብ ጉባኤ ህዝቢ ልዕል ከብልዎ ኣብ ባይቶ መራሕቲ ድማ ከመስግንዎ ይግባእ ንወሓስቲ ኣንቀጾም ንዓይኒ ማያት ከዓ ከም ዝነጽፉ ገበሮም ብሰርቶም ኣብኣ ዝነብሩ ሰባት ንፍርያ ምድሪ ናብ ጎልጎል ጨው ለወጣ ንምድረ በዳ ናብ መዕቆረ ማያት ንንቁጽ ምድሪ ከዓ ናብ ዓይኒ ማያት ለወጦ ንጡምያት ኣብኣ ኣሕደሮም ንሳቶም ከዓ ዝነብሩ ለዓዲ ሰረቱ ግርሁ ዘርኡ ወይነታት ተኸሉ ብዙሕ ፍረ ከም ዝሓፍሱ ከዓ ገበሮም ንህዝቡ ባረኾም ንሳቶም ከዓ ብዙሓት ደቂ ወለዱ ንኸብቶም ድማ
ከምዘይ ውሕዳ ገበረን ድሓር ግና ህዝቢ እግዚኣብሔር ምስ ተሳዕሩን መከራ ምስ ጸገቡን ምስ ወሓዱን ምስ ተዋረዱን ንሱ ኣብ ልዕልቶም ጨቆንቶም ሓሳር ከዓወ መንገዲ ኣብ ዘይብሉ ምድረ በዳ ኣኸብለሎም ንድኻታት ግና ካብ ሽግሮም ኣውፅኦም ንዘርኦም ድማ ከም መጓሴ ኣብዝሖም ቁንዓት ዝርእዮም ክሕጐሱ እዮም ክፉእ ዘበለ ግና ኣፉ ክዓጹ እዩ ለባም ዘበለ ነዚ ከስተብህለሉ ይግባእ ንጸጋ እግዚኣብሔር ከዓ ከስተውዕሎ ይግባእ ኣሜን መዝሙር 108 ካብ ጸላይ ምንቲ ክትድሕን ዝግበር ጸሎት ትብዓት ይስምዓኒ ኣሎ ኦ ኣምላኽ ትብዓት ይስምዓኒ ኣሎ አንቂደለኹሞ ክዝምረልካን ከመስግነካን እየ በገናይን መሰንቆይን ንቑሑ ከይደቀስኩ ከውጋሓየ ጎይታየ ኣብ ማእከል ኣሕዛብ ከመስግነካ ኣብ ማእከል ህዝብታት ክዝምረልካ እየ ምሕረትካ ክሳብ ሰማያት ዝበጽሕ ሓቅኻ እውን ክሳብ ጠፈር ዝበጽሕ ዓብዪ እዩ ኦ ኣምላኽ ዕቤትካ ኣብ ሰማያት ግለጽ ክብርኻ ድማ ኣብ ልዕሊ ኩሉ ምድሪ ኣርኢ እቶም ንስኻ እተፍቅሮም ህዝቢ ምእንቲ ክድሕኑ ጸሎትና ሰሚዕካ ብሓይልኻ ድሕነና ኣምላኽ ኣብ መቕደሱ ኮይኑ ከም ዝበለ ኣነ ክስዕር እሞ ንህዝበይ ከዓ ንለሰ ስኮት ከም ማስሖ እየ ንሰክየም ድማ ክመቕሎ እየ ጊልኣድ ናተይ እዩ መናሴ ከዓ ናተይ እዩ ኤፍሬም ቁርዕ ርእሰይ እዩ ይሁዳ ዘንጊ መንግስተይ እዩ ሞዓብ እግረይ ዝሕጸበሉ ገበራ እዩ ናተይ ከም ዝኾነ ምእንቲ ኸርኢ ድማ ኣብ ኤዶም ሻእነይ እድርቢ ኣብ ልዕሊ ፍልስጥኤም ከዓ ብዓወት ይፍክር ወኣምላኽ ናብታ ዕርድቲ ኸተማስ መንኮን ምወሰደኒ ናብ ኤዶም ከ መንኮን ምመርሐኒ ወኣምላኽ ካንዶ ደርቢኸና ኢኻ ምስ ሰራዊትካ ኸ ካንዶ ኣይትወፅን ኢኻ ረድኤት ሰብ ከንቱ እዩ ስለዚ ካብ ተጸራሪ ባዕልኻ ረድኣና ብሓይሊ ኣምላኽ ንስዕር ንሱ ንተጻረርትና ክድምስሶም እዩ ኣሜን መዝሙር 109 ቁዝማ ሓደ ሽጉር ሰብ ኦ ኣምላኽ መስግነካ ኣለኹ ንስኻ ድማ ስቓይ ትበል ክፍኣት ሰባትን ሓሰውትን ይቃወሙኒ ኣለዉ በኣይ ከዓ ሓሶት ይዛረቡ ኣለዉ በኣይ ክፉእ እናተዛረቡ ከዓ ብዘይ ምኽንያት የጥቅዑኒ ኣለዉ ኣብ ክንዲ ዘፍቀርክዎም ይቃወሙኒ ኣለዉ ኣነ ገና ምእንትኦም እጽልይ ኣለኹ ሰናይ ስለ ዝገበር ኩሎም ክፉእ ይፈዱኒ ኣብ ክንዲ ዘፍቀርክዎም ከዓ ይጸልኡኒ ኣለዉ ንጸላእየይ ብዓመፅ ዝፈርድ ዳኛ ኣቁመሉ ጸላእቱ ከም ዝኸስዎ ድማ ግበር ክማጎት ከሎ ተረቲዑ ይውፃእ ጸሎቱ እውን ኃጢአት ይኹኖ ዕድሚኡ ሓፂር ይኹን ንሽመቱ እውን ካሊኡ ሰዳ ውሉዱ ዘኸተማት ይኹኑ ሰበይቱ እውን መበለት ትኹን ውሉዱ እናዘሩ ይለምኑ ካብቶም ዝዓነዋ ኣባይቶም ይሰጎጉ ንዘለዎ ኩሉ እቲ በዓል ዕዳ ይሓዞ ጓነት ከዓ ፍረጻምኡ ይዝመትዎ ዝልወሃሉ ሓደ እኳ ኣይረኸብ ንዘኸተማቱ ዝርህራሃሎም ከዓ ሓደ እኳ ኣይሃሉ ሓድጉ ይጽነቱ ስሞም ኣብ ካልኣይ ወለዶ ይደምሰስ በደል ኣቦታቱ ኣብ ቅድሚ እግዚኣብሔር ይዘከር ኃጢአት ኣዲኡ ከዓ ኣይደምሰስ ንኃጢአቶም እግዚኣብሔር ኩሉ ግዜ ይዘክሮ ስሞም ግና ኣብ ምድሪ ኣይዘከር እዚ ሰብዚ ምሕረት ክገብር ሓሲቡ ኣይፈልጥን ንመስኪንን ንድኻን ነቲ ረዳኢ ዘይብሉን ሰጎጎምን ቀተሎምን ምርጋም ይፈቱ ስለ ዝነበረ ንርእሱ ርጉም ይኹን ምምራቕ ይጸልእ ስለ ዝነበረ ዝምርቆ ሰብ ኣይሃሉ ምርጋም ከም ክዳኑ ነበረ ምርጋሙ ከም ማይ ናብ ውሽጡ ከም ቅብኡን ናብ ዓጽምቱ ይስረጽ ከምቲ ዝጉምጎም ልብስን ከምቲ ኩሉ ግዜ ዝዕጠቑ ዕጣን ይኹኖ እዚ ካብ እግዚኣብሔር ናይ ተጻረርተይን ናይቶም በኣይ ክፉእ ዝዛረቡን ፍዳ ይኹን እግዚአብሔር ኣምላኸይ ከምቲ ዘተስፋኻዮ ጌርካ ረድኣኒ ምሕረትካ ሰናይ እሞ ኣናግፈኒ ኣነ መስኪንን ድኻን እሞ ውሽጢ ልበይ ቆሲሉ ኣሎ ኣነ ከም ጽላሎት ምሸት ዝጠፍእ ከም ሓሰኻ ዝመውት ሰብኤ ብጥሜት ኣብራኸይ ጠለመኒ ሰብነተይ ከዓ ዓበረ መላገጽ ሰብ ኮንኩ
ዝረአየኒ ዘበለ ከዓ ርእሱ ይንቕንቐለይ ኣሎ። እግዚአብሔር ኣምላኸይ ይርድኣኒ፣ እግዚአብሔር ብመጠን ምሕረትካ ነግፈኒ። ዘድሓንካኒ ንስኻ ከም ዝኾንካ ከዓ ጸላእተይ ከም ዝፈልጡ ግበር። ንሳቶም እኳ ረገሙኒ፣ ንስኻ መርቐኒ። ንሳቶም እንተ ተንስኡን እውን ካሓፍሩ እዮም። ባሪኻ ግና ክሕጐስ እየ። ተጸረርተይ ውርደት ይከደኑ፣ ንነውሮም ከዓ ከም ነጸላይ ወንዘፍዎ። ንድኻ ዝማጐተሉ ካብቶም ንሞት ዝፈርድዎ ከዓ ዘድሕኖ ስለ ዝኾነ ንእግዚአብሔር ኣጸቢቐ ከመስግኖ እየ። ኣብ ማእከል ብዙሓት ኣሕዛብ እውን ክውድሶ እየ። ኣሜን። መዝሙር 110 እግዚአብሔር ዝሓረዮ ንጉስ። እግዚአብሔር ንጐይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ። እግዚአብሔር ካብ ጽዮን ስልጣን መንግሥትኻ ከስፍሕ እዩ። ኣብ ልዕሊ ጸላእትኻ ግዛእ እውን ክብሎ እዩ። በታ ሰራዊትካ እትኸትለላ መዓልቲ ህዝብኻ ፈትዮም ይመጹ። ከምቲ ብወጋሕታ ዝመጽእ ኣውሊ ከምኡ መንእሰይካ ቅድስና ለቢሶም ይመጹኻ። እግዚአብሔር ንስኻ ከም ስርዓት መልከ ጸዲቕ ንዘለዓለም ካህን ኢኻ ኢሉ መሓለ፣ ኣይጠዓስን ድማ። እግዚአብሔር ኣብ የማንካ እዩ፣ ብመዓልቲ ቁጥዕኡ ንነገሥታት ክስዕሮም እዩ። ንሕዛብ ክፈርዶም እዩ፣ ንዓውዲ ውግእ ብሬሳታት ክመልኦ እዩ። ንነገሥታት ኩላ ምድሪ ከዓ ክስዕሮም እዩ። እቲ ንጉስ ካብቲ ኣብ መንገዲ ዘሎ ወሓይ ዝማይ ክሰቲ እዩ። ሓይሊ ምስ ረኸበ ድማ ዓወት ረኺቡ ደው ክብል እዩ። ኣሜን። መዝሙር 111 መዝሙር ምስጋና። ንእግዚአብሔር ኣመስግንዎ፣ ንእግዚአብሔር ኣብ ጉባኤ ህዝቡ ብምሉእ ልበይ ከመስግኖ እየ። ግብርታት እግዚአብሔር ዓብዪ እዩ፣ እቶም ብእኡ ዝተሓጐስ ኩሎም የስተንትንዎ። ግብሩ ክብርን ግርማን ዝመልአ እዩ፣ ጽድቁ ከዓ ንዘለዓለም ይነብር። ንተኣምራቱ ከም እንዝክሮ ገበረ፣ እግዚአብሔር መሓርን ርህሩህን እዩ። ንዝፈርህዎ ምግቢ ይህቦም፣ ንኺዳኑ ንዘለዓለም ይዝክሮ። ንህዝቡ ርስቲ ኣሕዛብ ብምሃቡ ሓይሊ ግብሩ ኣርኣዮም። ዝገበረ ዘበለ ኩሉ ቅንዑን ሓቅን እዩ፣ ትእዛዙ ኩሉ እሙን እዩ። ንዘለዓለም ዓለም ይነብር፣ ብሓቅን ብቕንዕናን ዝተዋህበ እዩ። ንህዝቡ ድሕነት ሰደደሎም፣ ዘለዓለማዊ ኺዳን ከዓ ሃቦም። ንሱ ቅዱስን ዝፍራህን እዩ፣ ንእግዚአብሔር ምፍራሕ መጀመርታ ጥበብ እዩ። ነቶም ትእዛዙ ዝፍጽሙ ኩሎም ከዓ ሰናይ ልቦና ይህቦም። እግዚአብሔር ንዘለዓለም ይመስገን። ኣሜን። መዝሙር 112 ብፁዕ ሰብ። ንእግዚአብሔር ኣመስግንዎ፣ እቲ ንእግዚአብሔር ዝፈርሆ ንትእዛዛቱ ብምፍጻም ኣዝዩ ባህ ዝብሎ ሰብ ብፁዕ እዩ። ደቁ ኣብ ምኽሪ ስልጣኑ እዮም፣ ዘርኡ ከዓ ክባረኹ እዮም። ቤቱ ሃብትን በረኸትን ምሉእ እዩ፣ ቅንዕንኡ እውን ንዘለዓለም ይነብር። ነቶም መሓርትን ርህሩሃትን ጻድቃንን ዝኾኑ ቁኑዓት ሰባት ኣብ ጸልማት ብርሃን ይወጸሎም። ዝርህርህን ዘለቅሕን ሰብ ብፁዕ እዩ፣ ንተግባራቱ ብቕንዕና ይፍጽሞ። ጻድቕ ሰብ ፈጺሙ ኣይጋገን እዩ፣ ንዘለዓለም ከዓ ክዝከር ይነብር። ክፉእ ወሬ ኣይፍርሆን እዩ፣ ኣብ እግዚአብሔር ይወከል። እምነቱ ከዓ ጽኑዕ እዩ፣ ንሱ ተባዕ እዩ። ንጸላእቱ ከም ዝስዕሮም ከዓ ርጉጽ እዩ። ንድኻታት ብልግሲ ይህብ፣ ልግሱ ኣይውዳእን እዩ። ሓይልን ክቡርን ክኸውን እዩ፣ ሓያልን ክቡርን ክኸውን እዩ። ክፉኣት ሰባት ነዝሪኦም ይሓርቁ፣ ብጽልኢ ኣስናኖም ይሕርቁምን ይጠፍኡን። ትምኒቶም ድማ ኮንቱ ኾይኑ ይተርፍ። መዝሙር 113 እግዚአብሔር ሕያዋይ እዩ። ንእግዚአብሔር ኣመስግንዎ፣ ኣትምባሮት እግዚአብሔር ኣመስግኑ። ንስም እግዚአብሔር ኣመስግንዎ፣ ስም እግዚአብሔር ካብ ሕጂ ንዘለዓለም ይመስገን። ካብ ምብራቕ ፀሓይ ክሳብ ምዕራብ ፀሓይ ስም እግዚአብሔር ይመስገን። እግዚአብሔር ኣብ ልዕሊ ኩሎም ኣሕዛብ ንጉስ እዩ፣
ክብሩ ኸዓ ልዕሊ ኩሉ ሰማያት እዩ ነቲ ኣብ ላዕሊ ኣብ ዝፋኑ ዝተቐመጠ እግዚኣብሔር ኣምላኽና ዝመስል የልቦን ንሱ ናብ ሰማይን ናብ ምድርን አንቆልቂሉ ይጥምት ንድኻ ካብ ሓመድ የልዕሎ ንመስኪን ካብ ጎድፍ የተንስኦ ምስ መሳፍንቲ ምስቶም መሳፍንቲ ህዝቡ ይቕምጦ ንመኻን ኣደቆልዑ ይገብሩ ገይሩ ኣብ ቤት ብሓጎስ የንብራ ንእግዚኣብሔር ኣመስግንዎ። መዝሙር 114 መዝሙር ፋሲካ ህዝቢ እስራኤል ካብ ግብፂ ቤት ያዕቆብ ድማ ካብቲ ካልእ ቋንቋ ዝዛረብ ባዕድ ህዝቢ ምስ ወፀ ይሁዳ ቅዱስ ህዝቢ እግዚአብሔር እስራኤል ግዛኣት እግዚአብሔር ኮነ ባሕሪ ኤርትራ ርእያ ሃደመት ፈለግ ዮርዳኖስ ንድሕሪት ተመልሰ ኣኽራን ከም ዳዓውል ኮረቢት ከም ዕያውቲ ተሰራሰሩ ኣቲ ባሕሪ እንታይ ኮንኪ ኢኺ ዝሃደምኪ ዮርዳኖስከ እንታይ ኮንኪ ኣኻ ንድሕሪት ተመለስካ ኣቶም ኣኽራን እንታይ ኮንኩም ኢኹም ከም ዳዓውል ዝተሰራሰርኩም ኮረባብትኸ እንታይ ኮንኩም ኢኹም ከም ዕያውቲ ዘለልኩም ኣቲ ምድሪ ኣብ ቅድሚቲ ነኻውሕ ናብ ቀላያት ንዓረ ናብ ዓይኒ ማያት ዝለወጠ እግዚአብሔር ኣምላኽ ያዕቆብ አንቀጥቅጢ። መዝሙር 115 ሓቀኛ ዝኾነ ኣምላኽ ንዓና ኣይኮነን ወእግዚአብሔር ንዓና ኣይኮነን ግናኸ ስለ ዘለዓለማዊ ምሕረትካ ንሓቅኻን ኢልካ ንስምካ ክብሪ ሃብ ስለምንታይ ኣሕዛብ ኣበያሎ ደኣ ኣምላኽኩም ዝብሉና ኣምላኽናስ ኣብ ሰማያት ኣሎ ንሱ ዝደለዮ ኩሉ ዝገብር ኣምላኽ እዩ ጣዖታቶም ኢድ ሰብ ዝገበሮም ስራሓት ብሩርን ወርቅን እዮም ኣፍ ከለዎም ኣይዛረቡን ኣዕይንቲ ከለዎም ኣይርእዩን እዝኒ ከለዎም ኣይሰምዑን ኣፍንጫ ከለዎም ኣይጨንውን ኢድ ከለዎም ኣይድህስሱን እግሪ ከለዎም ኣይከዱን ብጎረሮኦም ድማ ገለኳ ኣይድምፁን እቶም ዝገበርዎምን ኣብኦም ዝውከሉን ኩሎም ከምኣቶም ይኹኑ ህዝቢ እስራኤል ኣብ እግዚአብሔር ተወከሉ ንሱ ዝረዳእኩምን ዝከላኸለልኩምን እዩ ኣቱም ካህናት እግዚአብሔር ኣብ እግዚአብሔር ተወከሉ ንሱ ረዳኢኹምን ዝከላኸለልኩምን እዩ ኣቱም ንእግዚአብሔር እትፈርህዎ ኣብ እግዚአብሔር ተወከሉ ንሱ ረዳኢኹምን ዝከላኸለልኩምን እዩ እግዚአብሔር ይዝክረና እዩ ክባርኸና እዩ ንህዝቢ እስራኤል ድማ ክባርኾም እዩ ንካህናት እግዚአብሔር ክባርኾም እዩ ንኩሎም እቶም ዝፈርህዎ ንኣሽቱን ዓበይትን ክባርኾም እዩ ንኣኻትኩምን ንውለድኩምን እግዚአብሔር የብዝሕኩም በቲ ሰማይን ምድርን ዝፈጠረ እግዚአብሔር ብሩኻት ኩኑ ሰማየ ሰማያት ናይ እግዚአብሔር እዩ ምድሪ ግና ንሓቂ ንደቂ ሰብ ሃቦም ምዉታት ንእግዚአብሔር ኣየመስግንዎን እዮም ናብ መቃብር ዝወረዱ ስለዘይዛረቡ ኣይውድስዎን እዮም ንሕና ግና ካብ ሕጂ ክሳዕ ዘለዓለም ከነመስግኖ ኢና ንእግዚአብሔር ኣመስግንዎ። መዝሙር 116 ካብ ሞት ዝደሓነ ሰብ ዘቕርቦ ምስጋና ድምፀይን ምህለላይን ሰሚዑ እዩ እሞ ንእግዚአብሔር የፍቅሮ እየ ይሰምዓኒ እዩ እሞ መዓልቲ መዓልቲ ናብኡ ክምህለል እየ ድንገት ሞት ከበበኒ ናብ መቃብር ከይወርድ ዝብል ስምባዳ ሓዘኒ ጭንቀትን መከራን ረኸብኩ ሽዑ ኣነ እግዚአብሔር ንነፍሰይ ኣድሕና ኢለ ስም እግዚአብሔር ፀዋዕኩ እግዚአብሔር ርህሩህን ቅኑዕን እዩ ኣምላኽና መሓሪ እዩ እግዚአብሔር ንገርህታት ይሕልዎም ኣነ ተሸገርኩ ንሱን ኣድሓነኒ ነፍሰየ እግዚአብሔር ሰናይ ገይሩለ እዩ እሞ ናብ ዕረፍትኺ ተመለሲ እግዚአብሔር ንዓይ ካብ ሞት ኣድሓነኒ ንብዓተይ ደረዘለይ ተሳዒረ ከይወድቕ ኣድሓነኒ ስለዚ ኣብ ቅድሚ እግዚአብሔር ኣብ ሃገር ህያውያን ክነብር እየ ኣዝየ ተጨነቕኩ ኣብ ዝበልኩሉ እዋን እውን እንተኾነ እምነተይ ኣይጠለምኩን ሰንቢደ ኩሉ ሰብ ሓሳዊ እዩ ኣብ ዝበልኩሉ እዋን እውን እምነተይ ኣይጠለምኩን ኣብ ክንደቲ ሰናይ ዝገበረለይ ኩሉስ ንእግዚአብሔር እንታይ ውሬታ ክመልሰሉ እየ ናይ ምድሓን መስዋዕቲ መስተ ክስውዕ እየ ስም እግዚአብሔር ከዓ ክጽውዕ እየ
ንእግዚአብሔር ኣብ ቅድሚ ኩሉ ህዝቡ መብጻዕይ ክፍጽመሉ እየ ኣብ ቅድሚ እግዚአብሔር ሞት ቅዱሳን ክቡር እዩ ወእግዚአብሔር ኣነ ባርያኻ እየ ከምቲ ኣደይ ዘገልገለትካ ኣነ ኸዓ ከገልግለካ እየ ንስኻ ንዓይ ካብ ሞት ኣድሓንካኒ መስዋዕት ምስጋና ክስዋዕልካ እየ ስምካ እናጸዋዕኩ ድማ ናባኻ ክጸሊ እየ ኩሎም ህዝብኻ ኣብ ዝተኣከብሉ ኣብቲ ኣብ ኢየሩሳሌም ዘሎ ኣጸደ ቤት መቕደስ መብጻዕይ ክፍጽመልካ እየ ንእግዚአብሔር ኣመስግንዎ። መዝሙር 117 መዝሙር ምስጋና ኩልኹም ኣሕዛብ ንእግዚአብሔር ኣመስግንዎ ኩልኹም ህዝብታት ንእግዚአብሔር ወድስዎ ምሕረቱ ኣባና ዓብዪ እዩ እሙን ምዃኑ ድማ ንዘለዓለም ይነብር እዩ ንእግዚአብሔር ኣመስግንዎ። መዝሙር 118 መዝሙር ምስጋና እግዚአብሔር ሰናይ እዩ ምሕረቱ ንዘለዓለም ይነብር እዩ እሞ ኣመስግንዎ ህዝቢ እስራኤል ምሕረቱ ንዘለዓለም ይነብር እዩ ይበሉ ካህናት እግዚአብሔር ምሕረቱ ንዘለዓለም ይነብር እዩ ይበሉ እቶም ንእግዚአብሔር ዝፈርህዎ ምሕረቱ ንዘለዓለም ይነብር እዩ ይበሉ ኣብ ጸበባይ ንእግዚአብሔር ጸዋዕክዎ እግዚአብሔር መለሰለይ ከምኡ ድማ ኣርሓበለይ እግዚአብሔር ምሳይ እዩ ኣይፈርህን ሰብከ እንታይ ከይገብረኒ ምሳይ ኮይኑ ዝረድኣኒ እግዚአብሔር እዩ ጸላእተይ ተሳዒሮም ክርኢ እየ ኣብ ሰብ ካብ ምውዓልሲ ኣብ እግዚአብሔር ምዕቋብ ይሓይሽ ኣብ መሳፍንቲ ካብ ምውዓልሲ ኣብ እግዚአብሔር ምዕቋብ ይሓይሽ ኩሎም ኣሕዛብ ከበቡኒ ብስም እግዚአብሔር ደምሰስክዎም እወ ብኩሉ ወገን ከበቡኒ ብስም እግዚአብሔር ደምሰስክዎም ከም ንህቢ ከበቡኒ ከም ሓዊ ቆጥቋጥ ቀልጢፎም ጠፍኡ እወ ብስም እግዚአብሔር ደምሰስክዎም ከተውድቐኒ ኢልካ ኣዚኻ ደፋእካኒ እግዚአብሔር ግና ረዳኣኒ ሓይለይን መዝሙረይን እግዚአብሔር እዩ ንሱ እውን ምድሓነ ይኮነ ኣብ ድኳናት ጻድቃን ናይ ዓወት ድምፂ እልልታ ይስምዓሎ ሓይሊ እግዚአብሔር ዓወት ሃበና ሓይሊ እግዚአብሔር ልዑል እዩ ሓይሊ እግዚአብሔር ዓወት ሃበና ብህይወት ክነብር እየ እምበር ኣይክመውትን እየ እግዚአብሔር ዝገበሮ ኩሉ ከዓ ኸዘንቱ እየ እግዚአብሔር ኣበርቲዑ ቐጽዓኒ ንሞት ግና ኣይወፈየንን በእንኣትየ ንእግዚአብሔር ከመስግኖስ ደገታት ቤት መቕደስ ክፈቱለይ ናብ እግዚአብሔር ከኣቱ ደገ እዚኣ እያ ብኣኣ ከኣቱ ዝኽኣሉ ድማ ጻድቃን ጥራይ እዮም ወእግዚአብሔር ስለ ዝሰማዕካንን ስለ ዘድሓንካንን ኣመስግነካ ኣለኹ እቲ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ እዚ ካብ እግዚአብሔር ኮነ ንዕይንትና እውን ዘደንቕ እዩ እታ እግዚአብሔር ዝገበራ መዓልቲ ዓወት እዚኣ እያ ብኣኣ ንተሓጐስን ባህ ይበለናን ወእግዚአብሔር ንልምነካ ኣለና ኣድሕነና ወእግዚአብሔር ንልምነካ ኣለና ይዕውተና እቲ ብስም እግዚአብሔር ዝመጽእ ብሩኽ እዩ ኣብ መቕደስ እግዚአብሔር ኮይንና ንባርኸኩም ኣለና እግዚአብሔር ኣምላኽ እዩ ንሱ ብርሃን ሃበና ቆጻል ጨንፈር ሒዝኩም በዓል ግበሩ ነቲ መሰውኢ ኸዓ ዝርዎ ንስኻ ኣምላኸይ ኢኻ ኣመስግነካ ኣለኹ ወኣምላኸይ ዕብየትካ ክእውጅ እየ እግዚአብሔር ሰናይ እዩ ምሕረቱ ንዘለዓለም ይነብር እሞ ኣመስግንዎ። መዝሙር 119 ኣሌፍ ሕጊ እግዚአብሔር እቶም ኃጢአት ዘይገብሩ ሕጊ እግዚአብሔር እናፈጸሙ ዝነብሩ ሰባት ብፁዓን እዮም ሕጉ ዝሕልው ብምሉእ ልቦም ዝእዘዝዎ ብፁዓን እዮም ንሳቶም እከይ ኣይገብሩን ብመንገድታት እግዚአብሔር ከዓ ይመላለሱ ወእግዚአብሔር ሕግታትካ ዝሃብካና ተጠንቂቕና ክንእዘዞ ከዓ ነገርካና እሙን ኮይነ ስርዓታትካ ክሕሉ ባህጊ ኣለኒ ንኹሉ ትእዛዝካ እንተ ዝጥንቀቐሉ ሽዑ ኣይመሓፈርኩን ነይረ ንጥቕኑዕ ዝኾነ ፍርድኻ ምስተማሃርኩ ብምሉእ ልበይ ከመስግነካ እየ ስርዓታትካ ክሕሉ እየ ወእግዚአብሔር ፈጺምካ ኣድሕነኒ ቤት ንሕጊ እግዚአብሔር ምእዛዝ ሓደ መንእሰይ ንህይወቱ ከመይ ገይሩ ብንጽህና ክሕልዋ ይኽእል
ትእዛዝካ ብምሕላው ጥራይ እዩ ብምሉእ ልበይ ከገልግለካ እየ ንትእዛዝካ ከይሸይጥስ ሓልወኒ ንትእዛዝካ ከይጥሕስ ሓልወኒ ንዓኻ ምእንቲ ከይብደልሲ ንሕግኻ ኣብ ልበይ ዓቆርክዎ ወእግዚአብሔር መስክነካ ኣለኹ ስርዓታትካ መሃረኒ ንኹሉ ሕግታትካ ዓዊለ ክደጉመ እየ ብዙሕ ሃብቲ ካብ ምድላብ ትእዛዝካ ምፍጻም ኣዝዩ ይሕጉሰኒ ንትእዛዝካ እመሃሮ ንትምህርትኻ እውን የስተንትኖ ኣለኹ ብሕግታትካ ይሕጐስ ንትእዛዝካ ኸዓ ኣይክርስዖን እየ ጋሜል ሕጊ እግዚኣብሔር ኣብ ምፍጻም ዘሎ ሓጐስ ብህይወት ክነብር ትእዛዝካ እውን ክሕሉስ ንዓይኒ ባርያኻ ሰናይ ግበረለይ ነቲ ኣብ ሕግኻ ዘሎ ተኣምራት ክርእስ ኣዕይንተይ ክፈተለይ ኣነ ኣብዛ ምድሪ ንቑርብ እዋን እየ ዝነብር ትእዛዝካ ኣይትሕብኣለይ ኩሉ ግዜ ፍርድኻ እንታይ ከም ዝኾነ ክፈልጥ ኣዝየ ክናፍቕ ከለኹ ንዕብያት ገናሕካዮም እቶም ትእዛዛትካ ዘይሕልው ርጉማት እዮም ሕግኻ ሓልየ እየ እሞ ካብ ጸርፎምን ንዕቀቶምን ኣድሕነኒ መሳፍንቲ ተቐሚጦም ውዲት ይገብሩለይ ኣነ ባርያኻ ግና ቃልካ የስተንትን ኣለኹ ትእዛዛትካ የሕጉሰንሎ ኣብአን ምኽሪ ይረክብ ዳሌጥ ሕጊ እግዚኣብሔር ንምፍጻም ምምዳብ ተሳዒረ ኣብ ሓመድ ወዲቐ ኣለኹ ከም ተስፋ ቃልካ ሓድሽ ህይወት ሃበኒ ዝገበርክዎ ኩሉ ተናዘዝኩ ንስኻ እውን መለስካለይ ስርዓታትካ መሃርካኒ ንተኣምራትካ ክስተንትኖስ ሕግኻ ፍልጠኒ ሓዘን በርቲዑኒ ይነብዕ ኣለኹ ከም ተስፋ ቃልካ ኣጸናንዓኒ ብመንገዲ ሓሶት ከይከይድ ሓልወኒ ከም ምሕረትካ ሕግኻ መሃረኒ መንገዲ ሓቂ መረጽኩ ኩሉ ሰዕ ፍርድታትካ ይዝክር ኣለኹ ወእግዚአብሔር ትእዛዝካ ሓልየ እየ እሞ ኣይትሕፍረኒ ልበይ ምስ ኣግፋሕካ ንትእዛዛትካ ፈትየ ክፍጽመ እየ ሄ ምስቲ ውዓል ክትረክብ ዝግበር ጸሎት ወእግዚአብሔር ሕግኻ እንታይ ከም ዝኾነ መሃረኒ ኣነ ኸዓ ክሳዕ መወዳእታ ክሕልዎ እየ ምስቲ ውዓል ሃበኒ ኣነ ኸዓ ንሕግኻ ክሕልዎ ብምሉእ ልበይ እውን ክዝኩሮ እየ ብትእዛዝካ ተሓጒሰ እየ እሞ ከም ዝፍጽሞ ግበረኒ ሕግኻ ክፍጽም እምበር ናብ ስስዕ ገንዘብ ከይዝምብል ሓልወኒ ኮንትነት ከይጥምት ሓልወኒ ከም ተስፋኻ ሓድሽ ህይወት ሃበኒ ከምቲ ነቶም ዝእዘዙኻ ዝሃብካዮ ተስፋ ንዓይኒ ባርያኻ ድማ እቲ ዝሃብካኒ ተስፋ ኣጽንዓለይ ፍርድታትካ ሰናይ እዩ ነቲ ዝፈርሆ ጸርፊ ኣርሕቐለይ ንትእዛዛትካ ክሕልዎ ባህጊ ኣለኒ ጻድቕ ኢኻ እሞ ሓድሽ ህይወት ሃበኒ ዋው ሕጊ እግዚኣብሔር እሙን እዩ ወእግዚአብሔር ምሕረትካ ርእየኒ ከም ተስፋ ቃልካ ኸዓ ኣድሕነኒ ሽዑ ኣብ ቃልካ ተወኪለ ነቶም ዝጸርፉኒ ምላሽ ምሃብ ክኽእል እየ ተስፋይ ኣብ ፍርድኻ እዩ እሞ ኩሉ ሰዕ ቃል ሓቂ ክዛረብ ደግፈኒ ኣነ እውን ሕግኻ ኣዘውቲረ ንዘለኣለም ክሕልዎ እየ ትእዛዛትካ ምፍጻም ስለ ዝፈቱ ብዘይ ስክፍታ ኣስተርሕየ ክነብር እየ ከይሓፈርኩ ኣብ ቅድሚ ነገሥታት ንትእዛዛትካ ክእውጀ ንትእዛዛትካ ስለ ዘፍቅሮ ባሂሉኒ እሕልዎ ንትእዛዛትካ ኣኽብሮን የፍቅሮን እየ ንስርዓታትካ ኸዓ ከስተንትኖ እየ ዛይ ኣብ ሕጊ እግዚኣብሔር ምእማን እቲ ንዓይኒ ባርያኻ ዘተስፈኻዮ ቃል ዘክር እቲ በቓልካ ዝሃብካኒ ተስፋ ህይወት ሂብኒ እሞ ኣብ ግዜ መከራይ ተጸናናዕኩ ዕብያት ኩሉ ግዜ የላግጹለይ ኣነ ግና ካብ ሕግኻ የልገስኩን እጐይታይ ናይ ጥንቲ ፍርድታትካ እናሓሰብኩ ዝጸናንዕ ኣለኹ እቶም ሕግኻ ዝሓደጉ ክፉኣት ሰባት እናረኣኹ ብቁጣዓ ነደድኩ ኣብዛ ሓጻር ምድራዊት ህይወተይ ትእዛዛትካ መዛሙራተይ ይኮነ ወእግዚአብሔር ብለይቲ ዝክረካ ብዛዕባ ሕግኻ እውን ይሓስብ ንዓይ ትእዛዛትካ ምሕላው ዕድል ኣይኮነ ሄት ፍቕሪ ሕጊ እግዚኣብሔር ወጎይታይ ብጽሒተይ ንስኻ ኢኻ ኣነ ኸዓ ንቓልካ ክእዘዝ እማጸባዕ ኣለኹ ከምቲ ዘተስፋኻኒ ቃል ክትምሕረኒ
بملء لبي لمنك اللخو هيوتي مرميري نحقخا كسعب مدبكو تزازات كان محلاو قلطف مبر عيدنغوخون فؤاد سبات متصاوديا قبرو لي أنا جنا نحقخا يرسعني سلتي كنع فردخا كمسجنكا فرقليتي تنسق أنا بس أيتم كلهم زقلقلو خان تزازات كاز حلوني وقويتاي مدري بمحرتك ملي الله سرعتاتك مهارني تيت حق እግዚአብሔር ክቡር እዩ ወእግዚአብሔር ከም ቃልካ ንዓይነ ባርያኻ ሰናይ ገበርካለይ ትእዛዛትካ ኣሚነ ኣለኹሞ ሰናይ ምስትውዓልን ፍልጠትን መሃረኒ መቕጻዕትኻ ቅድሚ ምቕባለይ እጋገ ነበርኩ ሕጂ ግና ቃልካ ይሕሉ ኣለኹ ንስኻ ሰናይ ኢኻ ግብርኻ እውን ሰናይ እዩ ትእዛዛትካ መሃረኒ ዕቡያት ብዛዕባይ ሓስዮም ይዛረቡ ኣለዉ أنا جنا بملء لبي تزازاتك يحلو اللخو بزوم سبات زياتهم لبهم لنزز إيو أنا جنا بحقخا يحقوس اللخو حقخا كم مهار سلزقا بركاني مقصعتي سنة يكون اللي كابا ألافات وركن برورنسي حقخا يحشني يود حقق زابير كونعيو نسخا فتركاني هياو جيركاون أقوم كاني ትእዛዛትካ ክመሃርሲ ኣለብመኒ ኣብቲ ዝሃብካኒ ተስፋ ስለ ዝኣምን እቶም ዘምልኹኻ ንዓይ ሪኦም ክሕጐስ እዮም ወጎይታይ ፍርድኻ ቁኑዕ ከም ዝኾነ ይፈልጥ እየ ጻድቕ ስለ ዝኾንካ ኸዓ ቐጽዓካኒ ከምቲ ንዓይ ንባርያኻ ዝበልካዮ ቃል ብምሕረትካ ኣጸናንዓካኒ ብሕግኻ ይሕጐስ ኣለኹ ስለዚ ብህይወት ምእንቲ ክነብር ምሕረትካ ሃበኒ ዕቡያት ብሓሶት የካፍኡኒ ኣለዎ እሞ ይሕፈሩ أنا جنا قالكا يستنتن اللخو أتم زفروخان نتأزازكا زفلتون نواي ملسو مأنتي كي حفرسي نحقخا كم زفتسم قبرني مأنت اختدحن زقبر صلوت كاف وقزابيهر كتدحنا النئخا إلي بمسأباي دخمكو جناخي امنتي أبك قالكا غيري اللخو ما أزيخا تسألن عني النابلكو نتزهب كان تسفخ صبه عينتي حمقا كمتي تقم زي بلو استدربي حربي كونكو سرعتات كاغنا ايرسعكن كسع معزك صبه نسقوكتيك معزيخا اتقصعم وتم نحقخا زي اززو عبيات من تخحزني غدغاد كعتو لي كل تأزازاتك حق ايو بزي مغنيات يسقون اللو مورد عني قتلني قرب ترفهم أنا جنا تزازتك أي حدكن كم محرتك بهوة أمبركاني أنا ون حقك حلو إيه لاميد أب حقك زابيهر مأمان وجزابيهر قالك أب سماين زال عالم صنيعي ينبر ومن مهان كان ولد ولدي ينبر نمدري أصنعي كسريت كايا نساون تنبر الله كل فترة نعاك أيو زقلقل مو بتزازك أخس عالمي كم خويني نبر الله حقها مغنيات حقوسي انت زي نبرسي بمكراي زاقيت موموت كونيري بتأزازكا هي وغير كاني إخامو كتو أكرسعون إيه أنا ناتكا إيه نتزازاتكا كحلو دما بهاقي ألني مو أدحنني كفاد سبات قتلني ساناتوني ألو أنا جنا قالكا يستنتن اللخو كل نجر مودعتا كمزلو ورأخو تأزازكا جنا فتصميو ميم نحقق زابير مفكار نحققها أزي زفكرو ملو معلتخا بزعبو يستنتن اللخو تأزازكا كل ساعة مسايقيو حلفا سألاتي لما ألب مني حققها سلز استنتن حلفا كلهم ممهراني لبان كونكو تأزازكا سلز حلو حلفا أتمش ما قلتات مستو على اللني قالكا من تخحلوس كفو كاب زبل كلو نجر حقو صحاب على خاص لازم هركاني نحقخا شلل يبلكون قالكا انبزات عميو لافي كم معرز بلص اي مقرا سالات ازازكا مستو عرخبكو سلازي كفو زبله صلاكو نون حق املاخ برهان ايو قالكا نسغمتي مبرهاتي نمنجدي برهان ايو مبصعي كفصمي نتقنوع تازازكا دما كحلو ايه وእግዚአብሔር
ፀበባይ ብርቱዕዩ ከምቲ ዝሃብካኒ ተስፋ ብህይወት ኣንብረኒ ወእግዚአብሔር ነቲ ዘቕርበልካ መስዋዕት ምስጋና ተቐበለኒ ትእዛዛትካ ድማ መሃረኒ ህይወተይ ምእንታኻ ውፍቕ ኩሉ ሳዕ ድሉው እየ ሕግኻ ኣይረሳዕኩን ክፉኣት ሰባት መፈንጠራት ፃወዱለይ ኣነ ግና ካብ ትእዛዝካ ኣይርሓቅኩን ሕግኻ ሓጎስ ልበይ እዩ ናይ ዘለኣለም ርስተይ እውን ንሱ እዩ ሕግኻ ክሳዕ ዕለተ ሞተይ ክሕልዎ ኣንቂደ ኣለኹ ሳሜክ ሕጊ እግዚኣብሔር ድሕነት ሰብ እዩ ነቶም ብምሉእ ልቦም ዘየምልኹኻ ሰባት እጸልኦም ኣነ ግና ሕግኻ ፈተኹ ንስኻ መዕቆብየይን ሓላውየይን ኢኻ ኣብ ቃልካ ተስፋ ገብር ኣለኹ ትእዛዛት ኣምላኸይ ክሕሉ እየ ኣቱም ሕሱማት ካብ ኣይረሓቑ ብህይወት ክነብርሲ ከም ቃልካ ደግፈኒ ብተስፋይ ድማ ኣይተሕፍረኒ ምእንቲ ክድሕ እንደግፈኒ ንትእዛዛትካ እውን ኩሉ ግዜ ክሕልዎ እየ ናይ ተንኰል ውዲቶም ኮንቱ እዩ ነቶም ሕግኻ ዘይሕልው ትነጽጎም ንስኻ ንኹሎም ኣብ ምድሪ ዝነብሩ ክፉኣት ሰባት ከም ጓሓፍቲ ድርብዮም ስለዚ ሕግኻ ኣፍቀርኩ ንዓኻ እፈርሃካ ኣለኹ ንፍርድኻ እውን ኣዝየ እፈርህ ኣለኹ ዓይን ንሕጊ እግዚኣብሔር ምእዛዝ ቅኑዑን ሰናይን ዝኾነ እገብር ኣለኹ ንጸላእተይ ኣሕሊፍካ ይትሃበኒ ሰናይ ክትገብረለይ ንዓኻ ንዓይኒ ባርያኻ ተዋሓሰኒ ዕብያት ክጭቁኑኒ ኣይትፍቀደሎም ከተድሕነንን ከተናግፈንን ብናፍቆት እናተጸበኹ ኣዕይንተይ ሓመቓ ከም ምሕረትካ ንዓይኒ ባርያኻ ሰናይ ግበረለይ ስርዓታትካ ኸኣ መሃረኒ ኣነ ባርያኻ እየ ቃልካ ክፈልጥሲ ኣእሙሮ ሃበኒ ወእግዚአብሔር ሕግኻ የፍርሱ ኣለዉ እሞ ግብርኻ እትገልጸሉ ግዜ ሕጂ እዩ ንትእዛዛትካ ካብ ወርቂ እወ ካብ ጽሩይ ወርቂ ኣብሊፀ ፈትዎ ኣለኹ ስለዚ ትእዛዛትካ ንዘበለ ኩሉ እሕልዎ ክፉኣት ንዘበለ ኩሉ ኸኣ ይጸልኦ ኣለኹ ንሕጊ እግዚኣብሔር ክትእዘዝ ምድላይ ሕግኻ መስተንክር እዩ ኣነ ኸኣ ብምሉእ ልበይ ይሕልዎ ምግላጽ ቃልካ ብርሃን ይህብ ንዘይፈልጥ ድማ ምስትውዓል ይህቦ ባህጊ ቃልካ ስለ ዘለኒ ኣፈይ ሃህ ኣቢለ ሃንቀው ይብል ኣለኹ ከምቲ ነቶም ዝፈትዉኻ እትገብረሎም ገጽካ ናባይ ምለስ ከምኡውን ምሓረኒ ከምቲ ዝሃብካኒ ተስፋ ካብ ውድቀት ኣድሕነኒ ብኽፍኣት ክሰዓር ከቶ ኣይትሕደገኒ ካብቶም ዝጭቁኑኒ ኣድሕነኒ ኣነ እውን ንትእዛዝካ ክሕሉ እየ ምሳይ ኩን እሞ ባርኸኒ ስርዓታትካ ኸኣ መሃረኒ ሰባት ሕግኻ ስለ ዘይሕልው ንብዓተይ ከም ዋሕይ ዝማይ ይፈስስ ኣሎ ጻድየ ሕጊ እግዚኣብሔር ቅኑዕ እዩ ወእግዚአብሔር ንስኻ ጻድቕ ኢኻ ፍርድኻ ድማ ቅኑዕ እዩ እቲ ዝሃብካና ሕጊ ኣዝዩ ቅኑዕ ሓቅን እዩ ጸላእተይ ንቓልካ የፍርስዎ ስለ ዘለዉ ቁጣዓይ ከም ሓዊ ይነድድ ኣሎ ቃልካ ኣዝዩ እሙን እዩ ኣነ ባርያኻ እውን የፍቅሮ እየ ኣነ ንእሱን ንዕቑን እየ ትእዛዝካ ግና ኣይረሳዕኩን ጽድቅኻ ዘለኣለማዊ እዩ ሕግኻ ኩሉ ግዜ ሓቂ እዩ መከራን ሽግርን ረኸበኒ ትእዛዛትካ ግና ደስታይ እዩ ቃልካ ኩሉ ግዜ ቅኑዕ እዩ ኣእምሮ ሃበኒ እሞ ብህይወት ክነብር እየ ቆፍ ካብ ጸላይ ምእንቲ ክትድሕን ዝግበር ጸሎት ብምሉእ ልበይ እምህለል ኣለኹ ወእግዚአብሔር መልሰለይ ኣነ ኸኣ ስርዓታትካ ክሕሉ እየ ናባኻ ይምህለል ኣለኹ ኣድሕነኒ ኣነ ድማ ሕግታትካ ክሕሉ እየ ቅድሚ ወጋሕታ መጺአ ይእዊ ኣለኹ ከም ቃልካ ኸኣ ብተስፋ ጽበ ኣለኹ ንቓልካ ኸስተንተንሲ ምሉእ ለይቲ ነቒሐ ይሓድር ወእግዚአብሔር መሓሪ ኢኻ እሞ ጸሎተይ ይስማዕ ከም ቃልካ ብህይወት ኣንብረኒ እቶም ንሕግኻ ዘይሕልውዎ ብሕሰም ዘሳጐጉኒ ሰባት ይቐርቡኒ ኣለዉ ወእግዚአብሔር ንስኻ ግና ቀረባይ ኢኻ ኩሉ ትእዛዝካ ኸኣ ሓቂ እዩ ካብ ጥንቲ ጀሚረ ስርዓታትካ ፈለጥኩ ንሱ ንዘለኣለም ክነብር ኢልካ ተኸልካዮ ሬሽ ምህለላ ሕግኻ ይረሳዕኩን እሞ ፀበባይ ርኢኻ እናግፈኒ ጠበቓይኩን እሞ ተበጀወኒ ከም ቃልካ ህያው ገበረኒ ክፉኣት ሰባት ሕግኻ ይሕልውን እዮም እሞ ኣይክድሕኑን እዮም ግና ኸ እግዚአብሔር ርህራሄኻ ዓብዪ እዩ እሞ ከም ህያውነትካ ብህይወት ኣንብረኒ ሰጐጉተይን ጸላእተይን ብዙሓት እዮም ኣነ ግና ካብ ሕግታትካ ኣይረሓቅኩን
ትእዛዛትካ ኣይሕልውን እዮም እሞ ንጠለምቲ ርእየ ፈንፈንክዎም ወእግዚአብሔር ንትእዛዛትካ ከም ዘፍቅሮ ረአ ከም ምሕረትካ ህያው ግበረኒ ብዘሎ ቃልካ ሓቂ እዩ እቲ ቁኑዕ ፍርድኻ ድማ ንዘለዓለም ይነብር ሲን ብምሉእ ልብኻ ሕጊ እግዚኣብሔር ምፍጻም መሳፍንቲ ብዘይ ምኽንያት ይሰጉኒ ኣነ ግና ንቓልካ እየ ዝፈርህ ከምቲ ብዙሕ ምርኮ ዝማረኸ ዝሕጉሶ ብቓልካ ይሕጐስ ኣለኹ ንሓሶት ይጸልእን ይፍንፍኖን ንሕግኻ ግና ይፍቅሮ ኣለኹ ፍርድኻ ቁኑዕ ስለ ዝኾነ ኣብ መዓልቲ 7 ሰዓት የመስግነካ ኣለኹ እቶም ሕግኻ ዘፍቅሩ ብዙሕ ሰላም ኣለዎም ዝዕንቅፎም ከዓ የልቦን ወእግዚአብሔር ከተድሕነኒ ጽበየካ ኣለኹ ትእዛዛትካ ድማ ይፍጽም ኣለኹ ንሕግኻ ይሕልዎ ኣለኹ ብምሉእ ልበይ እውን የፍቅሮ ኣለኹ ኩሉ ኣነ ዝገብሮ ዘበለ ትፈልጦ ኢኻ ትእዛዛትካን ስርዓታትካን ድማ ይሕሉ ኣለኹ ታው ረድኤት እግዚኣብሔር ምድላይ ወእግዚአብሔር ኣውያተይ ኣብ ቅድሚኻ ይብጻሕ ከም ተስፋኻ ኣእሙሮ ሃበኒ ምህልላይ ኣብ ቅድሚኻ ይብጻሕ ከም ቃልካ ኣናግፈኒ ስርዓታትካ ትምህረኒ ኢኻ እሞ ኩሉ ግዜ ከመስግነካ እየ ኩሉ ትእዛዝካ ቁኑዕ እዩ እሞ ንቓልካ ከም መዝሙር ገይረ ክዝሙረ እየ ትእዛዛትካ ዝሕሉ ሰብ እየ እሞ ኩሉ ሰዓት ረድኣኒ ወእግዚአብሔር ከተድሕነኒ እናፍቕ ኣለኹ ብሕግኻ ክሕጐስ ኣለኹ ምንቲ ከመስግነካ ነዊሕ ዕድመ ሃበኒ ቃልካ እውን ይርዳእኒ ከም ጥፍእቲ በጊዕ ተባሪረ ኣለኹ ኣነ ትእዛዝካ ኣይረሳዕኩን ስለዚ ንዓ ድለየኒ ኣሜን መዝሙር 120 ረድኤት እግዚኣብሔር ምድላይ ጸበባ ምስ ገጠመኒ ናብ እግዚኣብሔር ኣወኹ ንሱ እውን መለሰለይ ወእግዚአብሔር ካብ ሓሰውትን ተበለጽትን ኣናግፈኒ ኣቱም ሓሰውቲ ኣምላኽ እንታይ ኮን ክገብረኩም እዩ ብኸመይከ ክቐጽዓኩም እዩ ብናይ ጀግና በላሕቲ ፈላጻን ብጓህሪ ሰራውን ክቐጽዓኩም እዩ ኣብ ማእከልኩም ምንባር ክፉ እዩ ኣብ ሜሴክ ወይ ኣብ ማእከል ህዝቢ ቄዳር ከም ምንባር እዩ ምስቶም ሰላም ዝጸልኡ ሰባት ብዙሕ ግዜ ነበርኩ ኣነ ብዛዕባ ሰላም እንተተዛረብኩ ንሳቶም ግና ንውግእ ይስለፉ ኣለዉ ሰላም ለዝክረ ስምኪ ዘመን ክርጣይሙ